ተኽሉ ዛይድ ናምበር 1፣ ሳባ ሳቤና ናምበር 2፣ መሓሪ ጭሕሚ ናምበር 3፣ ዓወት ኪዱን ናምበር 4፣ ማእኸለ ወልዳይ ናምበር 5፣ ብስራት ናይ ራህዋ ናምበር 6፣ ዘውዲ ቃሳ ናምበር 7፣ ጃክ ወዴሪ ናምበር 8፣ ፋኒኤል ናምበር 9፣ ብስራት ኖ፣ ማእኸለ ወልዳይ ኖ፣ መለስ ወልደሚካኤል ናምበር 10፣ ባቡ ገረዝጊሄር፣ ጸጋ ገብረሃንስ፣ ሚሊ ኦይል፣ መሓሪ ዓንደ ሃይማኖት፣ ኤንዘ ሚካኤል ገብረ ክርስቶስ፣ ኢሳያስ ተስፋ ማርያም፣ ወልደ ጋብር ተስፋ ማርያም፣ ሄሪ ማይ፣ ተኪኤ ወልዳይ፣ ወዲ ወልዳይ፣ የስተር ደይ፣ ነጋሲ ኣብርሃ፣ ቻው ፋኒ፣ ነጋሲ ሽዋ በራኺ፣ ባድመ፣ ባድመ፣ ክቡሮም ከሰተ፣ ቢንያም ንጉሴ፣ ኣቡበከር ኢብራሂም፣ ሓሰን ዑስማን፣ ወዲ ዑስማን፣ ቢንያም ጸጋይ፣ ሽዋ በራኺ፣ ዮናስ ጳውሎስ፣ ካብ ራስ ቄሳር ክሳብ ራስ ድሜራ ደኺመ። ሰላም፣ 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 ሰላም። ሸር ኤንድ ኢንቫይት፣ ግዜ ክንቁጥብ ቁርብተይ። ዮሲማ ደመቀ። ሰላም፣ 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 ሰላም። መደብና መደብ ደቂ ሓደ ልቢ። ከመይ ውዒልኩም? ከመይ ኣምሲኹም? ከመይ ኣምሲኹም? ከምቲ ወትሩ ሰላም ከም ትብሉኒ ኣይጠራጠርን። እቲ ምንታይ ሰላም ዘርእ ሰላም ክዓጽድ ባህሪ ስለ ዝኾነ እዩ። ሕራይ እምበኣር መደብና መደብ ደቂ ሓደ ልቢ ኩሉ ግዜ ናትና ኣርእስቲ ካብ ህዝብና ይሃብቱ፣ ኣቀራርባ ናትና ምስፋሕን ምጽባብን ከኣ ንዓኹም ስለ ዝምልከት ናይ ሎሚ ምሸት ኣርእስትና እውን ዓሻ ቁርዲትሲ ምስ ቆርበት፣ ምስ ቆርበት ሽየጥ እያ ትብል። ዓሻ ቁርዲትሲ ምስ ቆርበት ሽየጥ እያ ትብል ኣርእስትና። ንለባም ኣምተሉ ንዓሻ ደርጉሓሉ ክንደየናይ ከይስሕትዎ ኢሎም እሞ ዓሻ ቁርዲሲ ምስ ቆርበት ሽየጥ እያ ትብል ዘላ። ስለዚ መደብና መደብ ደቂ ሓደ ልቢ ንትንተና ዝምልከት ከዓ ንዓኹም ገድፎ። ዌልካም ስጋብ ሃይ ትብሉኒ። ኣስላማይ ክሳናይ ወዲቑላ ደጋ ንምኽሪ ወፃኢ ኣይትሃቦ ዋጋ እንዳበለ ከፃውተና ተቐሪቡ ዘሎ እቲ ብዜማ ሃገር ዘይሕለል ኣቶ ብርሃን ስዒድ። ሃይ በሉኒ፣ ሼር ኤንድ ኢንቫይት ካብልዎ። እተ ግዜ መታን ክንቆጥብ፣ ኩሉ ግዜ ግዜ ናይ ሓደ ሰዓት፣ ሓደ ሰዓትን ገለን ፕሮግራም እዩ። ሓደ ሓደ ግዜ ሽልሕ እናበለና እምበር ተነውሐ ካብ ሰዓት ንላዕሊ ብዙሕ ኣይንገብርና ዘለና። ተሰዲዱ። ኣይጥዓመኒ። ሓራይ ኣብ ኢንባክስ ክሪኤ ሃይልኩም ንኽትኮኑ ተስፋ ገብር፣ ተዘይኮነ እቲ ግዜ ክንጥቀመሉ ኢና። ኦኬ። ራይ። ዝኾነ ሰብ ሃይ ድበለ የለን። እስኪ ምናልባት ክርዶ ክንፅበ ሓደ ክልተ ደቂቕ። የለን ዲመስ ወስ ድብል። ሃይ በሉን እባ። ኣብ ስደት ኮይንካ፣ ኣብ ስደት ኮይንካ ዘርጊሕካና ጽላል። ኣብ ስደት ኮይንካ፣ ኣብ ስደት ኮይንካ ዘርጊሕካና ጽላል። ኩሉ ተፈቲሑ ብናይ ጎባኻ፣ ኩሉ ኪሩብዮ ብናይ ተምላካ። ፍቕርኻ እዩ ፍቕሪ፣ ፍቕርኻ እዩ ፍቕሪ፣ ኣልፋን ኦሜጋ። ፍቕርኻ እዩ ፍቕሪ፣ ፍቕርኻ እዩ ፍቕሪ፣ ኣልፋን ኦሜጋ። ብህይወት ዝፍጥር ኣብታ ሓያል ወቕቲ፣ ተስፋ ተኾሊዑ ከም ጸሓይ ቀትሪ። ድምጽኻ ሰሚዐዮ ጉድጓድ ዝምነግሪ። ሰላም ሰላም ክድምጽ፣ ሰላም ሰላም ክድምጽ፣ ሰላም ሰላም ክድምጽ ነዛ ቀዋም ምድሪ። ሰላም ሰላም ክድምጽ፣ ሰላም ሰላም ክድምጽ፣ ሰላም ሰላም ክድምጽ ነዛ ቀዋም ምድሪ። ሕራይ ሃይ ዝበሉ ስለ ዘለዉ፣ ሌላ ተኽለኣብ። ሄሎ። ሄሎ ሌላ፣ ከመይ ኣምሲኺ? እግዚኣብሔር ይመስገን፣ ከመይ ኣምሲኹም ኩልኹም ኣብ ላይን ዘለኹም? ጽቡቕ፣ ጽቡቕ፣ ሰላም ኣለና፣ ሰላምታኺ ይጥዓም። ያ፣ ናተይ ከም ሕቶ ኮይና ከም ርእይቶ እያ፣ ኣክቹዋሊ፣ ማለት ምስዚ ህሉው ዘሎ ኩነታት ሲ፣ እንጂ ሌላ ኣርእስቲ ኣለና ሎሚ ምሸት፣ ከም ድሌትካ ናይ ጣማይክ ኣይኮነን። ኣርእስቲ ናትና ሎሚ ዓሻ ቁርዲትሲ ምስ ቆርበት ትሽየጥ እያ ትብል ዘላ። ኣብዚኣ ጥራይ፣ ካብዚኣ ወጻኢ የለን። ዓሻ እንታይ? ዓሻ ቁርዲትሲ ምስ ቆርበት ትሽየጥ እያ ትብል። ዋይ፣ የስ። ሶሪ፣ ካሊእ፣ ኣነ ሕቶን መልስን መሲሉ። ኖ፣ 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 ኖ። ኣይኮነትን። Don't worry, don't worry, don't worry. ኦኬ። ሰምዓኩም እየ ደሓን። ሕራይ፣ thank you, thank you. ያ፣ ያ። ሕራይ፣ እሞ ካልእ ኸኣ ሃይ ኣይበልኩምን፣ በዓል ሱዚት እንታይ ኢሉ ንቐርብ ኣነ እዚኣ። ሱዚት፣ ሕራይ እስኪ። ኖ፣ ኦኬ። ሕራይ፣ ክብድ በለ ሓቅኹም ኢኹም። ኩሉ ግዜ እንታይ ኣሎ መስለኩም፣ እቲ ትግርኛ ኩላህና ንኽእሎ እንዲና፣ ግን ሓደ ሓደ ግዜ እቲ ርእሲ ኮምፕሊካቶ ክኸውን እዩ፣ ቁሩብ ከም ገለ ክኸውን እዩ፣ ክብድብድ ስለ ዝብል። እንታይ እያ ትብል ናይ ሎሚ ምሸት ኣርእስትና? ዓሻ ቁርዲትሲ ምስ ቆርበት ትሽየጥ። እ? ዓሻ ተቃዋማይ ከ ምስ መን እዩ ዝሽየጥ? ምስ ዝሞቱ። ዝሞተ መን እዩ? እ? ዋታ እንታይ ደኣ ኮንኩም ትም ትብሉ ደኣ? ገለ የለን? ኢድኩም ይደብል የለን? ሓራይ በሉ። ናይ ሎሚ ምሸት ኣርእስትና ኣበይ ገጹ እዩ ከምርሕ መስለኩም? ኣብ ናይ ዕሱባትን ኣዳኸርትን መጣቓዕትን ዓሻ ቁርዲትሲ ምስ ዝሞተ ቆርበት ይሽየጥ። ቆርበት ደም የብሉን። ኦረዲ ሞይታ እያ እታ እንስሳ፣ ስጋኣ ኣነ ንስኹም በሊዕናያ። ዓሻ ተቃዋማይ እየ ዝብልን ዓሻ ልኡኽ ናይ ማሕበር ለማኖ ትግራይን ምስ ዝሞተ ግዜን ምስ ዝሞተ ቆርበትን ኩሉ ግዜ እንታይ ይሽየጡ። ስለዚ እዚኦም ዝሽየጡ ዘለዉ ንኣብነት ኣብ 31 ኣብ ጀኔቫ ኣሎ ሰላማዊ ሰልፊ። እንታይ ኢኻ ትብሎም ነዚኦም? ዓሻ ቁርዲትሲ ምስ ዝሞተ ቆርበት ይሽየጥ። ስለምንታይ እንተኢልና ንሕና ኤሪትራውያን ኢና። ብህይወትና እንከለና ደም ኣለና፣ ዓጽሚ ኣለና፣ ስጋ እውን ኣለና። እዞም ዓያሹ ቆራዲት ግን እንታይ እዮም ዝገብሩ? ምስ ዝሞተ ቆርበት እዮም ዝሽየጡ። ኣብ ክንዲ እታ ላም ምስ ሞተት ዝወርዱ እሞ ካልእ ዝኸዱ፣ እሳቶም ግን ምስታ ቆርበት ንዕዳጋ ሽየጡ ንኣሜሪካ ኩኑ ንካናዳ ንጃፓን ቆርበት ዝሸጣ መሊአን እንድየን። እወ ልክዕ እዚኦም ዕሱባትን ማሕበር ለማኖ ትግራይ ዝለኣኾምን መንነት ናይ ማሕበር ለማኖ ትግራይ ዘለዎም ምስ ናትና መንነት ኣምሲሎም ዝማጎቱ እዚኦም እንታይ ይበሃሉ? ዓያሹ ቆራዲድ ይበሃሉ። እዞም ዓያሹ ቆራዲድ እንታይ እዮም ዝገብሩ? ምስ ዝሞተ ቆርበት እዮም ዝሽየጡ። ንሕና እንታይ ኢና ንደሊ ኣብዚ ዘለናዮ ዘመን? ዕውር እንታይ ትደሊ? ክርኢ። ኤርትራዊ እንታይ ደሊ? ሰላምን ብልጽግናን ሃገረ ኤርትራ ደሊ። ኣብ ሃገረ ኤርትራ ንትምክሕቲ ንመደረ ዘይኮነ ሰላምን ብልጽግናን ዝሰፈና ሃገር እያ ኮይና ዘላ። መዓስ ግን ብደርፊ ጥራሕ ኮይኑ? ተኸፊልዎ እዩ። መዓስ ብመልሓስ ኮይኑ? ህይወት እዩ ዝኽፈሎ ዘሎ። ኣብዛ ኣሽሓት ኣላፋት ዝተኸፍላ ሃገር ናጽነት ንምምጻእ ኣላፋት ተኸፊሎም፣ ናጽነት ንምዕቃብ እውን ኣላፋት ተኸፊሎምን ይኽፈሉን ኣለዉ። ናጽነት ምስ መጸኻ ኩሉ ግዜ ሰላም እዩ ዘሎ። ናትና ሰላም ጥራሕ ዘይኮነ ናይ ቀርኒ ኣፍሪቃ ሰላም ሃዋሁ ዘሎ ኣብዚ ዘመን ዘለናዮ። ዓያሹ ቆራዲት ግን ንጀኔቭ ናብ ዝሞተ ቆርበት ወይ ከዓ ዝሓንከሰ ኩርሲ ወይ ዝሞተት ቆርበት ከዓ ከይዶም ከዓ ይሽየጡ ኣለዉ። እዚኦም ሕጂ ንሕና ኤሪትራውያን ንብሎም ዶ? እወ ዝብለኒ ሰብ ኣነ ማይ ክቦ። ኤርትራዊ እንታይ እዩ ዘድልዮ? ሰላም። ሰላም ኩሉ ግዜ ኣብ መእተዊ መደበይ ዝዛረቦ ስቕ ኢለ ኣይኮንኩን። ሰላም ከም ትብሉኒ ኣይጠራጠር። ንምንታይ? ንሰላም ንዘርእ፣ ሰላም ከዓ ንዓጽድ። ንሰላም ክቡር ምዃና ዝፈልጥ ከዓ ህዝቢ ኤርትራ ጥራይ እዩ። ምኽንያቱ ንሰላም ክብል ዋጋ ከፍል እዩ። ስለዚ ኩሉ ግዜ ይዘርኣ እሞ ኩሉ ግዜ ከዓ ይዓጽዳ ንሰላም። ንሕና ካብዚ ዘለናዮ ኣቦታትና ኣሕዋትና ኣብ ድፋዕ ኣለዉ። ሓንቲ ካምሻ ዘይብሎም፣ ሓንቲ ጫማ ዘይብሎም፣ ጥዑም መግቢ ዘይበልዑ። ኩሉ ግዜ ግን ኣባይ ሰስ ክብሉ ከምዛ ጸላም ዓይኒ ዝርእይዋ ኣቦታት ኣሕዋት ኣለውና። ሰላም መጺኡ ከዓ ሕጂ እውን ሰላም ስለ ዘሎ ንሰላም ንምዕቃብ ከዓ ኩሉ ዶባት ናትና ካብ ራስ ቄሳር ክሳብ ራስ ዲሞራ ኣለዉ። ከምዚ ከማይን ከማኹምን ኣብ ምቸት ዝነብሩ ዘይኮኑ ንሳቶምን ተመንን ዕንቅርቢትን ተነጺፎም ዝሓድሩ፣ ምረትን ቅንጅሕትን ዝኸፍሉ፣ መስዋእቲ ህይወት ዝኸፍሉ ከዓ እዚኦም ንሰላም ክብሉ ሰላም ከዓ ረኺቦም ኣብዚ ሰዓት እዚ። ድሕሪ ሰላም ዘዳኽር እንታይ እዩ? ድሕሪ ሞት ቆርበት ዝሽየጥ ምስታ ቆርበት መን እዩ ቁርዲድ እዩ? ዓሻ ቁርዲድ እዩ። ግን እቶም ጎራሓት ምሎቕ ምሎቕ ይብሉ እዮም። ዳውን ዳውን ምባል ገበን ኣይኮነን። ዳውን ዳውን ክትብል ከለኻ ግን መንን ምስ መንን ኣበይን መዓስን ግን ግዜ ኣለዎ። ኣነ ምናልባት ዓሻ ኤርትራዊ የለን። ክልተ ግዜ ሰለስተ ግዜ ድውቃዕ ኤርትራዊ የለን። እዚ ክብለኩም ከሎ ክልተ ግዜ ሰለስተ ግዜ ድጋገ ኤርትራዊ የብልና። ምናልባት ብስም ኤርትራ ድሽቁጡ፣ ብስም ኤርትራ ድነብዑ ንብዓት ሓርገጽ፣ እሞ ኸዓ ውህብትኦም ካብቲ ቆርበት ሽያጥ ማለት እዩ። እዞም ካብዚ ቆርበት ሽያጥ ክምገቡ ዝደልዩ ቆርበት ኦረዲ መይቱ እዩ። እቶም ዶላር ዝሓፍሱ ዶላር ሓፍሱ፣ እቲ ቆርበት ግን፣ እቲ ቁርዲት ግን ኣብ ኣሜሪካ ምስ ከደ፣ ኣብ ጃፓን ምስ ከደ ወዲቑ ክድርበይ ማለት እዩ። ግን ምስኣይ ዝሽየጥ ዓሻ ቁርዲት እዩ ሕጂ። እዚኦም ደናቁር ኩሎም ደቂ ማሕበር ለማኖ ትግራይን ዕሱባት ናይ ማሕበር ለማኖ ትግራይን እዮም። ኣነ ኤርትራዊ እየ ዝብል ማይ ክቦ ክእል እየ፣ ጽባሕ ንጀኔቭ ከይድ ኣለኹ እሞ ኣነ ኤርትራዊ እየ ይበለኒ። እንታይ ይሓቶ ግን ንዓይ ይምልከት። ማይክ ናጻ ክበኩም። ብፍላይ እቶም ናይ ጀኔቭ ጽባሕ ዳውን ዳውን ዝነበረሲ ኣይንድመርን ኣይንጎድልን ዝብል ኣርእስቲ ዜማ ወፂዎ ዘሎ ናብኡ ክኸይድ ተዳልየ ኣለኹ እሞ መኸይድየይሲ ብሩህ እዩ እሞ ኣነሲ እንታይ ጉድለት ኣለኒ ዝብለኒ ሰብ ተሎ ይዕበ ይንኣስ ይሸይብ ይጸልም ኣነ ማይ ክቦ። ኤርትራዊ ግን የለን። ኣነ ኤርትራዊ ሑር መንነት ዘለዎ ንጀኔቭ ጽባሕ ንግሆ ምስታ ዝሞተት ቆርበት ዝሽየጥ የለን። ኣብ ጀኔቭ ከይዱ ዘምጽኦ ነገር የለን። ዝሞተት ቆርበት ከዓ ተምጽእ ደምን ዓጽምን የብላን። ንሕና ጀኔቭ ዘይከድና ኣይኮንናን። ንዕኦም ባህ ክብሎም ኣንጻር ሰላምና ዝጻብኡ፣ ኣብ ልኡላዊ መሬትና ጎበጣ ዝፍጽሙ፣ 20 ግዜ 30 ግዜ ጀነቭ እግርና ሓቂቑ ኣይኮነን ዶ ክሰምዑና? እንታይ ከም ዝበልና እውን ኣብ ትርጉም ኣይህብዎን እዮም እናሰማዕና። ምኽንያቱ እናሰምዐት ዝጸመመት እዝኒ ጸዊዕኻያ ኣይትሰምዕን እያ። እዞም ሰባት እዚኦም ከ ሕጂ እንታይ እዮም ክገብሩ ዝኸዱ ዘለዉ? ኣየኖት? እዞም ዝሞቱ ቆራዲድ ወይ እዞም ዝዓሸዉ ቆራዲድ? ሰማይ ዝሃገርኩም ኣብዚ ዘለናያ ዘመን ሕጂ ንሕና ንዓድና ሳንጣና ኣልዒልና ንኸደሉ፣ ተወዲብናን ሓቢርናን ሃገርና ንሃንጸሉን ወናታት ሃገርና ንኾነሉን ሰብ ጸጋን ሰብ ርስትን ንኾነሉ ሰዓት ሎሚ ንጀኔቭ ዳውን ዳውን ዝብልን ኣይንድመርን ዝብል ካልእ ቅኔ ሒዙ ወይ ካልእ ዜማ ሒዙ ዝኸይድ ሰብ ኤሪትራዊ ኣሎ ዶ? እወ ኣለኹ ዝብለን እንተኾይኑ ማይክ ክበኣል ግን የለን። ሕጂ ኢና ኸኣ ንፈልጦ። ኤርትራዊ መንነት ዘለዎ ንሰላምን ቅሳነትን ደኣ እምበር ንዕግርግርን ህኮትን ኣብ ግዜ ሰላም ኲናት ዝእውጅ ኤርትራዊ መንነት ዘለዎ የብልናን። በዓል መን እዮም እቶም ከምኡ ዝገብሩ ግን? ኩሎም ናይ ቅልውላው መንነት ዘለዎምን ብዶላር ናይ ማሕበር ለማኖ ትግራይ ዝዕሰቡን ወይ ከዓ ናይ ምዕራባውያን ማለት እዩ። እዚኦም ሕጂ ዓያሹ ቆራዲት ንበሎም። ዓያሹ ቆራዲት ከዓ ምስ ዝሞተት ቆርበት እዮም ዝሽየጡ። ስለዚ እዚኦም ኩሎም ናይ ዶላርን ሕማም ናይ ቆርበትን ሕማም ከዓ ናይ እንታይ እዩ? ሕማም ናይ ምንታይ እዩ? ሕማም ናይ ቅልውላው መንነት ዘለዎምን እዩ። ስለዚ ንሕና ከም ኤሪትራውያን ምናልባት ኣብ ጀኔቭ ጽባሕ ኣሎ እንታይ ክንገብር ንብል ንኸውን። ንገብሮ ንሕና ፈጺምና ኢና። ፈጺምና ክንብል ከለና ኣብ ዲያስፖራ ዘሎ ህዝቢ ንእሽተይ ኣበርክቶ ደይብሉ ከይመስለኩም። ኣለዎ። ንሕና ኢና እቶም ኣብ ድፋዕ ዘለዉ ኣሕዋትና፣ እተን ኣብ ድፋዕ ዘለዋ ኣሕዋትናን ኣዴታትናን እወ ንስለ ምረትን ቅንጅሕትን ሃገርን ደኣ እምበር ንስለ ገንዘብን ንይምስልነትን ናይ ካልእ መሬት ክንጎብጥ ኣይኮንናን ኢልና ነቶም ዓለም እዚና ንመስል ምባል ሓጋዚ ናይቲ ድፋዕ ቁርስን ምሳሕን እዩ። እዚ ኢልና ክንከይድ ከለና ግን ስለ ፍቕሪ ህዝብን ሃገርን ደኣ እምበር ብዶላር ተዓሲብና ኣይኮንናን። እቲ ዝገርመኒ ነገር እንተሎ እዞም ኩሎም ዳውን ዳውን ዝብሉ ገንዘብ ኣዋፂኦም ናይ ትራንስፖርት እዮም ዝኸዱ። ሓደ ግዜ ክልተ ግዜ ወያነ መዊላቶ ነይራ። ዋላ ነቶም ኣብ ክላስ ዝመሃሩ ዋላ ነቶም ኢትዮጵያውያን 150 እንዳወሃበት ወያነ መባዝሕቲ ኢላ ንጀኔቭ ዝወሰደቶም ኣቕሪብናዮ ነርና ኣብ ዝሓለፈ ዓመት ማለት እዩ። ብጭብጢ ዝሓዝናዮ ማለት እዩ። እዚኦም እንታወት እዮም? ኣነ ክኸይድ እንከለኹ ገንዘበይ ጻዕዳ ጫሕ ኣቢለ ከፍል፣ ምስ ህዝበይ ከኣ እጃመይ ከበርክት እኸይድ። ንሳቶም ግን ገንዘብ እዮም ኣሕሊፈ ዝወሃቡ። ገንዘብ እዮም ኣሕሊፈ ዝወሃቡ። ብገንዘቦም ዝኸይድ የለን። ምኽንያቱ ዕላማ ዘይብሉ ሰብ ንዕላምኡ ኢሉ ባጀት ኣይስልዕን። ዕላማ ይብሎምን። ይኸዱ ኣለዉ ኢሎም ስለ ዝኸዱ፣ ወይ እውን ባዕልና ትራንስፖርት ነዳልወልኩም፣ ዓያሹ ኸዓ ሓደ ክልተ ሰለስተ ማኪና ዘሎ ኸዓ ነቶም ብገንዘብ ወያነ ዝወሃብዎን ናይ ናጻ ባዕለይ ሒዘኩም ክኸይድ እየ ኢሎም ከዓ ማካይን ገዛ ገዛ ኸይደን ደኣርያን ድጉስጉሳን ከም ዝነበራ ዓይነ ዓይኒ መሰኻኽር ኢና። እዚ በለካ ለኽዓካ ደይኮነ ብዓይንና ዝረኣናዮ መን መን ይበሃሉ፣ እዚ ንግዜ ንግደፎ። ስለዚ ሕጂ ንጀኔቭ ዝኸይድ ዘሎ ሰብ ከዓ እንታይ እዩ? ገንዘብ ተመዊሉ መጋበርያ ናይ ማሕበር ለማኖ ትግራይን መንነት ትግራዋይ ተመን ዘለዎን እዩ። ትግራዋይ ኣብ ዲያስፖራ ኩሉ መንነቱ ኤርትራዊ እዩ። ኩሉ መንነቱ ኤርትራዊ እዩ። ኣምሓራይ ባሕርኹም የፍቅሩ፣ ንሕና ኸዓ ንዓኹም ነፍቅር ዝብል ናይ ትግራዋይ ሓቂ ከይመስለኩም። ኣምሓራይን ኦሮሞን ኣይኮነን ዳውን ዳውን እሰያስ ኢሉ ንጀኔቭ ዝወፍር። ኣምሓራይን ኦሮሞን ኣይኮነን ዳውን ዳውን እሰያስ እንዳበለ ዝኸይድ። ትግራዋይ ግን ብስምና ወረቐት ወሲዶም፣ ብስምና መንበሪ ገዛ ወሲዶም ዳውን ዳውን እሰያስ ዲክታተር ዝብሉ ተጋሩ ደኣ እምበር ኣምሓሩን ኦሮሞን ኣይኮኑን። ጻድቃናት ኢለ ግን ኣይፈልጥን እየ። ኢትዮጵያዊ ኢትዮጵያዊ ንዓና ናይ ውልቀይ መርገጺ እዩ። ኣብ ልዕሌና ሕማቕ ኣረኣእያ ዘሎ ኣነ ኣይድግፎን እየ። ናተይ ውልቃዊ መርገጺ እዚ። ኩሉ ግዜ ኣምሓራይ ኣምሓራይ እዩ፣ ንዓዱ ኸውን፣ ንዓድና ኣይንታይናን። ትግራዋይ ከዓ ትግራዋይ እዩ፣ ትግራዋይ ኩሎም ኢትዮጵያውያን እዮም እዚኦም። ምናልባት ኣብ ንግስነት ኦሮሞ ይረኣና ንኾን፣ ሕጂ ነጊሶም ኣለዉ። ኦሮሞ ንሪኦም ሓቢርና። ምስ ህዝቢ እኳ ኣይንፈልጦም ኣይፈልጡና፣ ግን ምስ ንግስነት ኣምሓራ ንፋለጥ ኢና፣ ምስ ንግስነት ትግራይ ከዓ ተፋሊጥና ኢና። ኣለኹም ሓደ ሓደ ክልተ የዋሃት። ተቃዋማይ ኣምሓራይ እንዲ ዝዳ፣ ተቃዋማይ ትግራዋይ እንዲ እዚ። ስለዚ ክንድግፎ ኣለና ዝብል ነይሩ ሓደ ቅድሚ ወርሒ ዝወፀ። ኣንዳርጋቸው ዲኹም ትብልዎ? ጽጌ ኣንዳርጋቸው ወላ ኣንዳርጋቸው ጽጌ ሞራላዊ ድጋፍ ክወሃብ ኣለዎ። ሞራላዊ ድጋፍ ኮሜንት ክንህቦ ኣለና። ኮንግራቱሌሽን፣ ካብቲ ተኣሲርካዮ ዝወፃኻ እንቋዕ ሓጎሰካ። ምውፃእ ብፅድቂ ፀሓፍሉ። ንሃገር ኤርትራን ንህዝቢ ኤርትራን ወፂኡ ኣይወፂኡ ግን ፅቡቕ ዝሓስብ ኣሎ እንተኮይኑ፣ ሕጂ እቲ ኢንተርቪው ናቱ ትሰምዕዎ ኣለኹም። ኣብዚ ምስ ብዙሓት ሃገራውያን ዘካትዓና ነገር ነይሩ። ክንድግፎም ኣለና፣ ከምዚ ክንገብሮም ኣለና። ፖለቲካዊ ሃልክን እቲ ሓቀኛ ኣጀንዳ ግን በበይኑ እዩ። ፖለቲካዊ ሃልኪ ከዓ ኣብ ሶሻል ሚድያ ንሕና ንጥቀም ኢና። ምክንያቱ ንህዝብና እቲ ሓቀኛ ደኣ እምበር ስቕ ኢልካ ፖለቲካዊ ሃልኪ ካልእ ኣይኮን። ናትና ዓቕምና ድሩት ስለ ዝኾነ፣ ህሉው ኩነታት ምስ ህዝብና ክንገብሮ ንኽእል ግን ልክዕ ኣብ ገገዛና ከም ዘለና ጌርኩም ውሰድዎ። ኣንዳርጋቸው ጽጌ ኢልኩም ኮንግራቱሌሽን ትብሉ ነበርኩም። ሕጂ ከ እንታይ ኢልኩም ትጽሕፉ ኣለኹም? ነፍስኹም ባዕልኹም ሕተትዋ። ጥርጡር ኣድግሲ መጥፍእ ናውቲ ዝበሃል ኣሎ። ቅድሚ ሓደ ነገር ምግባርካስ ክልተ ግዜ ምሕሳብ። ናተይ መርገፂ ኸ እንታይ እዩ? ኣነ ኣምሓራይ ይንገስ፣ ትግራዋይ ይንገስ፣ ሻንቅላ ይንገስ፣ ንዓይ ኩሎም ሓደ እዩ። ከም ጎረቤተይ ግን ምስ ሰናይ ድሌት ጉርብትና፣ ምስ ጽቡቕ ምዕባለ ግን ጎረቤትና ምዃኖም ግን ክሒደ ኣይፈልጥን እየ። ጁን ኣይክሕድን እየ። እንቶ ንዓና ጽቡቕ ሓስቡልና እዮም፣ ከምዚ ክገብሩና እዮም፣ ኣሕዋትና ክኾንና እዮም ኢለ ግን ብፍላይ ፖለቲካዊ ደረጃ ማይ ሓሚነ ኣይፈልጥን። እቶም ክድገፉ ኣለዎ ግቡእ ትብሉ ነበርኩም፣ ሕጂ ኸዓ ውሕውሕ ትብሉ ኣለኹም ማለት እዩ። ዋይ፣ እሱ እኳ እቲ ሰብ ኣይተቐየረን። እቲ ሓሳብ ናቱ እኮ እሱ ኣጀንዳ ናቱ ኣይተቐየረን። ትማሊ እንታይ ኢሉ ደኣ እሞ ኮንግራቱሌሽን ተባሂሉ? ሕጂ ኸ ደኣ ስለምንታይ እዚ ኣድጊ ዶ፣ እዚ ዒሉ ዶ፣ እዚ ኣምሓራይ ዶ ጠፍእ ኣለዎ፣ ክሕረድ ኣለዎ ትብሉ? ንምንታይ? ቀደም መን እዩ ጎስጒስኩም? ሕጂ ኸ ደኣ መን ጎስጒስኩም? ኩሉ ግዜ ሓፋሽ ይንቃሕ ወደብ ከኣ ንሕና ከም ህዝቢ ክንነቕሓሉን ክንገብሮን ዝግብኣና ኣብ ሶሻል ሚድያ ኸኣ ሓደ ንጹርን እዩ። ሓቀኛ መልእኽትን ንሕና ንገብሮ ኸኣ ውልቃውያን ኢና፣ ሲቪላውያን ኢና፣ ንዓና ክመርሓናን ንዓና ከሰጉመናን ዝኽእል ስነ ሓሳብ ኢና ክነመንጩ ዘለና። ህሉው ኩነታት ከኣ ንህዝብና ሓበሬታ ክነመሓላልፍ ከኣ ኤርትራዊ ግዴታና እዩ። ንይምሰል ኢልካ ሸፊንካ ጠቓሊልካ ትኸይድ። ብፍላይ ኣብ መደብና መደብ ደቂ ሓደ ልቢ ምንም ተኣምር ርእሰይ ኳሕኲሕኩም ክተስምዑና ኣይትኽእሉን ኢኹም። ንዓይ ብውልቀይ፣ ናይ ውልቀይ ስለ ዝኾነ እዩ። ናይ መንግስቲ ንመንግስቲ ምልከት፣ ናይ ውልቂ ናተይ ግን ናይ ውልቂ። ሕጂ እውን ክነንብቦ ዝግባኣና ንኩሉ ኤርትራዊ እየ ዝብል ዘለኹ። ኣነ ተቃዋሚ እየ፣ ዳውን እየ፣ ደጋፊ እየ፣ ኣምነሉን እየ። ኤርትራዊ ኤርትራዊ። ዝተጋገየን ዘይተጋገየን፣ ደፍቀረን ዝጸልአን ክህሉ ይኽእል እዩ። መንነት ኤርትራዊ ዘለዎ ግን ዝተጋገየ ክምለስ ኣለዎ። እቲ ዝነቕሐ ኸዓ ነቲ ዘይነቕሐ ስንቂ ክህቦ ኣለዎ። በንዚን ዝወደአት ማኪና እታ ዘለዋ ማኪና ለቂሓ ኣብቲ ዝደለኻዮ ቦታ ትበጽሕ ኢኻ። ሓንጎልካ ይለቃቃሕ እዩ፣ ንቕሓት እውን ይለቃቃሕ እዩ፣ ውዳበ እውን ይለቃቃሕ እዩ። ፍቕሪ ሃገርን ፍቕሪ ህዝብን እውን ይለቃቃሕ እዩ። መን እዩ? እቲ ዝነቕሐ እዩ። ሕጂ እውን ምናልባት ዝተጋገኹም ዝኾረኹም ሰባት እንተለኹም ኩርያ ንቡር እዩ። ጌጋ ሓደ ግዜ ክልተ ግዜ ንቡር እዩ። ዕድሜኻ ሙሉእ እናተጋገኻ ትነብር ተለኻ ዓብዪ ይኹን ንእሽተይ ግን ናይ ሓኪም ሓንጎል ከድልየካ እዩ ወይ ከድልየና እዩ። እዞም ዝሞቱ ቆራዲድ ምስ ቆርበት ዝሽየጡ ዘለዉ ወይ እዞም ዝዓሸዉ ቆራዲድ ንብሎም ዘለና ኦረዲ እታ ቆርበት ኣላ መሲልዎም፣ ግን እታ ደም ኣይረኽብዋን እዮም። እታ ደም ምስ ተወደአት እንታይ እያ? ክትመውት እያ። ኩላህና ንሕና ኸ እንታይ ክንገብረና? ኣብ ነንሕድሕድና ደኣ ኢና ክንከባበር ዘለና። ኣብ ነንሕድሕድና ኢና ክንፋቐር ዘለና። ኣብ ነንሕድሕድና ኢና ኸ ሓድነትና ክነትርር ዘለና ዝብል ኩሉ ግዜ እዚ ስለ ዝኾነ እዮም ኣቦታትና ምሂሮምና። ንሕና እውን 10 ግዜ ንደግሞ ኸ እዚ ስለ ዝኾነ እዩ። ዘይወዲ ዓድኻ ኣብ ማሕረእኻ ገድፈካ። ኣንዳርጋቸው ምጻእ፣ ዋላ ኣብ ጀኔቭ ዘሎ ቀይሕ፣ ጻዕዳ፣ ብጫ ይምጻእ፣ ዋላ ካልእ ይኹን፣ ናትና ኣይኮኑን ኣይኮኑን። ኣጀንዳ ናትና ግን ዝጎደለ እንተሎ እናተነቃቐፍና ክንምልኦን ክንዕርዮን እዩ ዘለና። ስለዚ ጸላእናዮ ክነናሽዎ ንመንግስትና በየናይ ዓንቀጽ? ንዘይተበርሃካ ወይ ንዘይበርሃልካ ነገር ንኽትዕሪ ጻዕር፣ ንኽተናሹ ግን ዘፍቅደልካ ሰብ የለን። ምኽንያቱ ትልውጦን ትቕይሮን ነገር ስለ ዘየለ። ዘየብላ ኣዴኻስ ካብ እምኒ ትጸንዕ ድዮም ዝብልዋ ኣቦታትና? መንግስትና እውን ኣብ ተሪር ግዜ ተሪር ክኸውን፣ ኣብ ጽንኩር ኩነታት ጽንኩር ክኸውን ከኣ ፈትዩ ከይፈተወ እዩ። ኩላህና ሓደ ዓይነት ገበን ኣለና። ዝተፈልየ ገበን ዘለዎ እንተኾይነ ብህይወት ዝሕተትን ገንዘብ ወይ ከዓ ንብረት መንግስቲ ሰሪቑ ዝመፀ እዚ ተሓታቲ ክኸውን ይኽእል። ናትና ኩላህና እቲ ገበንና ግን ሓንቲ ክትገብረና ትኽእል እንታይ እያ? ኩላህና ኣብ ድፋዕ ዝነበረ ዕርፍቲ ምስ ከደ ወይ ገለ ዝነበረ ብኣ ገይሩ ንደቡብን ንምዕራብን ሸተት ሸተት ኢሉ ዝመፀ ውልቃዊ ህይወቱ ክዕቢ ናብርኡ ከመሓይሽ ዝመፀ ግን ሓንቲ እያ ገበን። ገበናትና ሓደ ስለ ዝኾነ ቀልጢፍና ንኹሪ፣ ቀልጢፍና ከዓ ገሌና ከዓ ንገድፍ ኩሪ ኣለና። ተቐየምቲ ኣለና፣ ዘይንቕየም ኣለና። ካብ ሕጂ ግን እዞም ኤሪትራውያን ኢና ትብሉ ወይ ብስም ኤሪትራዊ ትሽቅጡ፣ ጽባሕ እዛ ናይ ጀኔቭ ተራኽበና። ኣብዛ ሰዓት እዚኣ ኣነ ኤሪትራዊ እየ ኢሉ ንጀኔቭ ዝኸይድ እንድሕር ኣሎ፣ ኣእምሮኡ ዝሓመመ ወይ ከዓ ወያናይ እዩ ወይ ከዓ ልኡኽ ናይ ማሕበር ለማኖ ትግራይ እዩ። ካብዚ ሓሊፉ ኣብዚ ዘለናዮ ዘመን ክንኳረ ንኽእል ብኣፍና ደኣ እምበር ብልብና ንሃገርን ህዝብን ኣሕሊፉ ዝህብ ኤርትራዊ የለን። ንግዚኡ ኣብዚ ዲያስፖራ እንተገዓርና ንሰብ ሓቂ ይመስሎ ኸውን፣ ብልብና ግን ንዓና ዝፈልጥ ሰብ የለን። ድሌትና እንታይ እዩ? ብልጽግትን ውቅብትን ዘይትድፈር ሃገረ ኤርትራ ክትህሉ እዩ ንደሊ። ንሕና ከዓ ዋናታታ ክንከውን ንደሊ፣ ደቀባት ክንከውን ንደሊ፣ ጸጋታታን ምኡዝ ኣየራን ከዓ ክነስተንፍስ ንደሊ። ሳላ መን? ሳላቶም ህይወቶም ዝኸፈሉ ኣሕዋትና፣ ሳላቶም ንስሌና ክብሉ ኣብ መዓስከር ደንደን ተደኪኖም ዘለዉ ስንኩላትና። ኩሉ ተጋዳላይ ህዝባዊ ግንባር ኩሉ ኣጽዋር ራሻ እዩ ዘለዎ ኣብ ኣካላቱ። ኩሉ ኣጽዋር ራሻ ኣለዎ፣ ኣብ ርእሱ ኣለዎ፣ ኣብ እግሩ፣ ኣብ ኢዱ ኣለዎ። ንስለ መን እዩ? ንስለ እዞም ሕጂ ንገንዘብን ንዶላርን ኢሎም ዘይኮኑ፣ ጠቕሚ ዶላርን ገንዘብን እናፈለጡ ከይፈለጡ፣ ወዲ ሃብታም ይኹን ወዲ ድኻ ኣብ ሓደ ቅርዓት ዓዲ ተኣኪቡ መንፈሳዊ ዝኾነ ጉዕዞ እወ ንናጽነትን ብንባርነት ዝብል እዩ ነይሩ። ሞባእ ተኸፊልዎ ናጽነት ተረኺቡ፣ ድሕሪ ናጽነት ኢዶም ኣይሰኣኖ ገለ ሃሰስ ኢሎምና። ስለዚ እዞም ንሪኦም ዘለና ወይ ንሰምዖም ዘለና፣ እዚ ሕጂ ናይ ጀኔቭ ዝበሃል ዘሎ 31 ብመን ዝተመወለ እዩ? ሮድያ ኣሰና ወናኒኣ ወያነ፣ መዋሊኣ ወያነ። ንሳቶም ከዓ ናብ ሃገረ ኤርትራ ክኣትዉ ስትረፍ ንዕድሚኦም ምሉእ ዋላ ሬስኦም ዘይኣቱ ሰባት እዮም። እዚኦም ሕጂ መንነት ኣለና ክብሉ ኮኑ፣ መንነቶም ግን ንሳቶም ሸይጦም በሊዖም እዮም። ሸይጥካ ምብላዕ መንነት ከኣ ኣሎ። ሸይጥካ ምብላዕ መንነት ኣሎ። 30 ዓመት ተቃዊመ፣ 40 ዓመት ተቃዊመ፣ ገለ ተኣሲራ፣ ገለ ተጸፊዓ፣ ሕጂ ኣነ ደጋፊ፣ ኣነ ገለ ትብል የለን። ተጸፊዕኻ ተቐጥቂጥካ ናይ ውልቅኻ ናትካ ክትምድር ትኽእል ኢኻ። ሑር ኤርትራዊ ዘለዎ መንነት ግን ይኹሪ ኸውን፣ ሃገሩ ግን ሸይጡ ኣይበልዕን እዩ። ሃገሩ ሸይጡ ይበልዕን እዩ። መንነቱ ሸይጡ ይበልዕን እዩ። መንነቱ ዝሸይጥ እኮ ስግኡ እንዳቆረሰ እዩ ዝበልዕ ዘሎ። መንነት ዘይግድሶ ሰብ ኢዱ እንዳቆረፀ እዩ ዝበልዕ ዘሎ። እዛ ኢዱ እዛ ሓንቲ ቆልዓይ፣ እታ ሓንቲ ከዓ ፅባሕ ቆልዓይ፣ እታ ሓንቲ እግሩ ፅባሕ ቆልዓይ፣ ከማ እንዳለ ከዓ ተሳቂዩ ክመውት እዩ። ኩለን ናተን ስጋ ዘለወን ክበልዐን እዩ። ስለዚ መንነትካ እንዳቆርመምካ ምሻጥካ ኣሎ። ብዛዕባ መንነትካ ክብሪ ዘይብልካ እንተኾንካ መንነትካ ትሸይጥ ኣለኻ ማለት እዩ። ስለዚ ዓያሹ ቆራዲት ከዓ ኩሉ ግዜ ምስ ቆርበት እዮም ዝሽየጡ። ኩሎም እዞም ምዕራባውያን ሃገር ኣለዎም፣ ሕጊ ኣለዎም፣ ናቶም ዓዲ ኣለዎም፣ ህዝቢ ኣለዎም። ኣይትደውሉ፣ ዝኾነ ሰብ ኣነ ደወል ኣይቅበልኒ። ሕጂ ትፈልጡ ኢኹም። ሕጂ ኩሉ ግዜ ንሕና እንታይ ክንገብር ኣለና? ኣብ ናትና ዘለና ኣረኣእያ ፍልልያት ኣጽቢብና፣ ፍልልያት ኣጽቢብና ኩሉ ግዜ ሓደ ኣካል ምዃንና፣ ሓደ ተምሳል ምዃንና፣ ሓደ ህዝብን ሓደ መንግስትን ከም ዘለና ከዓ ክንኣምን ይግብኣና፣ ክነስምረሉ ከዓ ኣለና። ኣብ መንጎና ዘሎ ፍልልይ ኣጽቢብና ቀዳማይ ስጉምትና ከዓ ንሃገረ ኤርትራ እምበር ድሕሪ ደጊም ንዲያስፖራ መሊስካ ጉዕዞ የለን። ኣብ ልዕሌና ዝወርድ ኩሉ ግዜ ክንሪኦ ከለና ኢሰብኣዊ ይወርደና። ሂውማን ትራፊክን ሓደ ካብኡ ኢሰብኣዊ ኣብ ልዕሌና ዝተኣወጀ ኩናት። ፎር ኤግዛምፕል ኩሉ ጠቓሊለ ክነግረኩም፣ ኣብ ሊብያ ኣለዉ ብጾትና ይእውዩ ኣለዉ ሕጂ ኣሕዋትና ኤርትራውያን። ካብ ጸባ ዘይተረኽበስ ካብ ማጨባ ዝበሃል ምስላ ኣሎ። ካብታ ትፈትዋ ተኽብራ ሃገር ወፂኻ ክብረት ኣሎ ምቸት ኣሎ ኢሉ ዝኣምን ኤርትራዊ እንተሎ ዓሻ ጥራይ ከምዚ ከማይ። ካብ ሞት ሳህራ ሳህራ መፂና ብሓንሳእ ተደግዲግና ተሃሪምና ተፀሪፍና ኣዋልድና ኣወዳትና ኣብ ሳህራ ሞይትና ኣብ ሊብያ ሞይትና ባዕልና ዝገበርናዮ እዩ። ክበልዕ ዝበለስ ገደል ኣፉ እዩ። ክበልዕ ዝበለስ ገደል እዩ ኣፉ። ካብታ ትፈትዋ ሃገርን ህዝብን እንድሕር ተፈሊኻ ኩሉ ሓሳረ መከራ ኣብ ልዕሌኻ ክወርድ ምዃኑ ክተስምረሉን ክነስምረሉን ጥራይ ዝግብኣና። ህዝብን መንግስትን ረጊፁ ድመፀ ህዝብን መንግስትን እውዩ ሕጂ ዝገብሮ ነገር ኣሎ ድዩ? ኣብ ኢድ ሓያላት እንተኣቲኻ ዝወረደካ ምቕባል ጥራይ። ንይምሰል ክንዛረብ ንኸውን፣ ንይምሰል ሃተፍተፍ ንብል ንኸውን። ኩሉ ግዜ ግን ካብ ዓድኻ እንድሕር ወፂኻ ዓድኻ ወፂኻ ኢኻ። እቲ ዘሎ ኣደራዕ መከራ ኸዓ ባዕልና ዘውረድናዮ እዩ። ብሰንኪ መን? ብሰንኪ እዞም ሕጂ ንሪኦም ዘለና ሓለይትና ዝመስሉ ዘይሓልዩልና፣ ኣፍቀርትና ዝመስሉ ዘየፍቅሩና፣ ልዕሊ መንግስትኻን ህዝብኻን እንዳሓልየልካ ሰብ ኣሎ? እው ሓሶት። ልዕሊ ሰላምን ፍቕርን ካልእ ዝያዳ ምቁር ኣሎ? ሓሶት። እንታይ ደኣ እሞ ንጀኔቫ ከየደ ሕጂ? እዚ ኩሉ ባጀት ሰሊዕና ንጀኔቭ ንኺድ ድብሉ ዘለዉ እወ ሓለይቲ ኤርትራውያን እንተትኾኑ እወ ይጉዕሩ ኣለዉ እኮ ኣብ ሶሻል ሚድያ ነዞም ኣብ ሊብያ ዘለዉ ከይትምልሱ ናይ ሓሶት ሰላም እዩ። ሰሚዕኹም እንድሕር ኮንኩም ኣይንምለስን ኢና ዝበለ ካብቶም እሱራት ኣነ በዓል ዝመይ ዝሰማዕኹ ኣሎ። ዓድኹም ሰላም ኮይኑ እሞ ክትምለሱ ትደልዩ ዶ? ናይ ሓሶት ሰላም ኢሉ ኣብ ሊብያ ኮይኑ ናይ ሓሶት ሰላም ድዩ ኣብ ኤሪትራ ዘሎ? ካሕሳ ወሃበና ክብል ክሓትት ይኽእል። እዚ ኩሉ ከፊልና መፂናስ እንታይ ደኣ ክወሃበና ክብል ንዓድና ኣይንምለስ ዲና እንድሕር ኢልካስ እንታይ ትገብሮ? ንመንግስቲ ተማርሮ? ንመንግስቲ ተማርሮ ኢና። ዓደይ ይምለስኒ እንድሕር ኢልካ እንታይ ይገብረካ እቲ መንግስቲ? ገዛ ገዛ ብሓይሊ ተመለስ ብለካ? ዋላ ሕጂ እውን እዞም ኣብ ዲያስፖራ ዘለዎም ተበገሱ እንተኢልና ብድሌትና እምበር መንግስቲ ብክሳድና ድጉዕፅፀና የለን። እታ ትቕመጠላ ሃገር ግን ፈቲኻ ከይፈተኻ ብመንነትካ ክትከይድ እንድሕር ኢላትካ ክትከይድ ኢኻ። ፍቶ ኣይትፍቶ ናታ ትእዛዝ ናይታ ሃገር ዘለኻ። ስለዚ ንሕና እንታይ ኢና ንርኢ ዘለና፣ እንታይ ኢና ንገብር ዘለና ኸ ኣስተብሂልና ምርኣይ የድሊ። ዝኾነ ኤርትራዊ ዓሻ ቁርዲት ክኸውን የብሉን። ዓሻ ኤርትራዊ የለን ሕጂ። መጋበርያ ወያነ ክኸውን እየ ዝበለ ሰብ ንጀኔቭ ክኸይድ ይኽእል እዩ። መን እዮም ግን ወያነ? ዝሞተ ቆርበት። ደድሕሪ ወያነ ዝኸደ እንታይ እዩ? ዓሻ ቁርዲድ እዩ ወይ ከዓ ዓሻ ትግራዋይ እዩ። ትግራዋይ እንኳን ነቲ ሓሳብ ናቶም ነፂጎምሲ ህዝቢ ንህዝቢ ንራኸብ ኢሎም ነቲ ኣብኡ ዘሎ ሓይልታት ምክልኻል ኤርትራ ኣሸጊሮም ኣለዉ እቶም ህዝቢ ብኩሉ። ምናልባት ትማሊ ኣብ ዓድና ኣትዩ ድብል ነበረ ትማሊ ቮይስ ኦፍ ኣሜሪካ ዘርጊሓቶ ኣላ፣ ሼር ገይረልኩም ኣለኹ። ኣይኣተውን፣ ምስ ህዝብና ኸ ኣይተራኸቡን። ምስቶም ኣብኡ ዘሎ ወተሃደር ተራኺብና እንታይ ኢኹም ደሊኹም ኢሎም ሓቲቶምና። ንሕና ዕድመ ኣለና እሞ ክንዕድሞም ደሊና ኢሎምና። ስለዚ ካብዛ ዘለኹማ ተመለሱ፣ ንዝምልከቶ ኣካል ሓቲትና ከዓ ክትመፁ ከለኹም ክልተ ሰብ ወይ ሰለስተ ሰብ ምፁና ተኣኪብኩም ከይትመፁ ኢሎም ከዓ ንድሕሪት መሊሶምና። ኣብ ኣላትኩም ኣብታ ቮይስ ኦፍ ኣሜሪካ ዛላምበሳ ዝነበረ ማለት እዩ። ስቕ ኢልካ ኣይኮነን ህዝብን ህዝብን ምርኻብ፣ ከምኡ ዝበሃል ነገር የለን። ሕጊ ኣሎ፣ ሕጊ መንግስቲ፣ ሕጊ ኣሎ፣ ሕጊ ኩሉ ግዜ ኣብ ሓንቲ ሃገር ናይ ገዛ ርእሳ ሕጊ ኣሎ። ዋላ እዚ ቅዋም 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 ኢሉ ሰብ ዝደርፎ ቅዋም ናይ ኤርትራ እምበር ቅዋም ናይ ኣሜሪካ ኣይኮነ፣ ቅዋም ናይ ካናዳ ኣይኮነ። ሕጂ ተዛሪብናሉ፣ ሕጂ እውን ክንዛረበሉ። ስለዚ ደድሕሪ ዝሞተ ቆርበት እንድሕር ትኸይድ ኮንካ ዓሻ ቁርዲት ኢኻ። ደድሕሪ ዝሞተት ወያነን መጋበርያ ወያነ ዝኾኑ ምዕራባውያን እንድሕር ትኸይድ ኣለኻ ዝሞትካ ቁርዲት ኢኻ ወይ ዳ ዓሻኻ ቁርዲት ኢኻ። ኦረዲ ቁርዲት እቲ ቆርበት መይቱ እዩ። ንስኻ ኻ ትሽየጥ ኣለኻ ምስኦም። ኣሜሪካ ክትኣቲኻ ተሸጥካ ግን መይትካ ኢኻ። የለን ደም። ገና መርከብ ተሰቒልካ ወርሒ ክትገብር ኢኻ፣ ክልተ ወርሒ ክትገብር ኢኻ፣ ሞይትካ ኣለኻ። ሕጂ ኸኣ እዞም ኩልኹም ዓያሹ ቆራዲድ ንብለኩም ዘለና ደድሕሪ ወያነ ክትጎዩ ዝጸናሕኹም፣ እታ ቆርበት ሞይታ እንድያ እውን ርግፍ ርግፍ በሉ። ኣብ ካልእ ቆርበት ክትኣትዉ እንድሕር ኮንኩም ከ ካልእ እውን ኣየድልየኩም። እንታይ ደኣ ምስ ኣሕዋትኩም ተጸንቢርና ሓባራዊ ዝኾነ ሓሳብ ኣመንጪና ኩሉና ኸኣ ደቂ ሓንቲ ስድራ ደቂ ሓንቲ ሰብኣይን ሰበይትን ኢና። ዘለና ፍልያት ኣጻባቢና ኸኣ ንዓድና ንምለሰሉ። ኣነ ተቃዋሚ ኢሉ ነብሱ ደተዓባቢ ሰብ ከይህሉ። ተቃዋሚ ዝበሃል ኤርትራ ወሊዳ ኣይትፈልጥን። ተቃዋሚ ዝበሃል እውን የብልናን። ኣነ ተቃዋሚ ኢሉ ነብሱ ድዕቢ ሰብ እንተሎ ናይ መልሓስ እምበር ናይ ተግባር የለን። ምቅዋም እንታይ ምዃኑ ኣብቲ ዓንቀጽ ናይ ምቅዋማት እተዉ። ኣብኡ ኣቲኹም ካራይዎ። ትቃወሞ መንግስቲ፣ ትቃወሞ ህዝቢ፣ እንታይ ኢኻ ትገብር ንስኻ ኸ ናቱ ክራይተርያ ኣለዎ፣ ቀጥዕታት ኣለዎ። ተቃዋሚ ኣሎ ድዩ ኣብ ኤሪትራ? የለን። ተቃዋሚ ውድብ ኣለና? የብልና። ውድባት ከለዋ ዶ? የለዋን። እንታይ ዳ ኣለዋ እዚአን? ስቕ ኢለን ኣውራጃውያን ዓዳውያን ናይ ጸሊም ሻንጣ ተኸዲንካ ናይ ክትፎ ናይ ጽብቕቲ ጓል ሒዝካ ምዛር። ካብኦም ካብዞም ዝዛረቡ ተቃወምቲ ዝነበሩ ሕጂ እውን ተቃወምቲ ስቲል ተቐጥቂጦም ተኣሲሮም ሃገራውያን ኢና ከምዚ ጌርና ኢና ከምዚ ጌርና ኢና ዝብሉ ኣለዉ ኣብዚ ፓልቶጋት ኣብዚ ሜድያታት ዝምድሩ። ኩሉ ግን እንታይ እዩ? ንኤሪትራ ዝሓልየላ ዋጋ ከፍለላ። ንኤሪትራ ዘፍቅራ ኸ ነብሱ ኣይፍቅርን እዩ። ደፍቅሩ ተትኾኑ ኣቦታትና ክዳን ኣይቀይሩን ስጋ ሕጂ። ደፍቅራ ተትኾና ኣዴታትና ቁኖአን ኣይቀይራን ስጋ ሕጂ ኣዴታትና። ስጋብ ሕጂ ተጋዲለን 30 ዓመት ኣትየን 30 ዓመት ዘይኮነ ኸ ሕጂ ዕድሜአን ሙሉእ መስዋእቲ እናኸፈላ ስጋ ሕጂ ስዋእ ኣለዋ ኣዴታትና ኣቦታትና። ዘይከሓደ ሓቂ ክነብሩ እዮም ግባኣና ኣያብረናዮም። ጉድለታትና ግን ክነለሊ ግባኣና። ጉድለታትና ክነላሊ እንተዘይትኽእል ኮይና ልክዕ ከምዞም ዓያሾ ቆራዲት ኢና። ዓያሾ ቆራዲት እንታይ እዮም ዝገብሩ? ምስታ ዝሞተት ቆርበት እዮም ዝሽየጡ። ኩሎም እዞም ዕሱባት ከ እንታይ እዮም? ነዛ ዝሞተት ወያነስ ደላ ዝመስሎም ኣለዉ። ምስኣ ከይሽየጡ እሞ ሕጂ እንታይ ኢና ክንገብር? ልባዊ ወይ ከዓ ሃገራዊ ማዕዳ ኢና ክንምዕድ መችሎም ምሸት መደብና ዘሎ። ኩሉ ኤርትራዊ ክፈልጦ ዝግብኦ ንሕና ንሕና ኢና። ኣምሓራ ይምፃእ፣ ኦሮሞ ይምፃእ፣ ወላይታ ይምፃእ፣ ትግራዋ ይምፃእ፣ ከም ጉርብትና ከም መንግስቲ ሓባራዊ ምዕባለ ንደሊ። ሓዊ ካብኦም ንደሊ፣ ሓዊ ካባና ደልዩ፣ ማይ ካብኦም ንደሊ፣ ማይ ካባና ደልዩ። እዚ ሓባራዊ ናይ ጉርብትና እዩ። ናይ ዝኾነት ሃገር ምስ የመን ይኹን ምስ ጅቡቲ፣ ምስ ሱዳን፣ ምስ ኢትዮጵያ፣ እዚ ብሓባር ብፍቕሪ ዘይግበር ነገር የለን። እንቶ ንዕኦም ንህዝቦም ከምዚ ወያነ ዝብልዎ ንሕና ንህዝቢ ኤሪትራ ልዕሊ እቲ መንግስቲ ነፍቅሮ። ዋዕ ኣታ ወያናይ ብናፓል ትማሊ ትማሊ ዝጠበስካዮም ኣብ በዓል ዓዲ ማእለል፣ ኣብ በዓል ባሮንቱ፣ ኣብ በዓል ሰምበል ትማሊ ትማሊ 90,000 ሕብሪ ዓይንኹም ደስ ኣይበለናን ኢልካ ዝሰጎግካዮም ሲ ልዕሊ መንግስቲ ኤርትራስ ንህዝቢ ኤርትራ ዝፈቱ መን እዩ? ወያናይ ትግራዋይ? ኣበየናይ ዓለም እዩ ተራእዩ? ኣብ ዓለም ኩሉ ሰብ ይሕሱ፣ ከም ትግራዋይ ድሕሱ ርእየ ኣይፈልጥን እየ። ኩሉ ሰብ መጸለይ ኢሉ ዝዛረብ፣ ከም ትግራዋይ ግን ርእየ ኣይፈልጥን እየ መጸለይ ኢሉ ዝዛረብ። ዓብኦም ንእሽተዮም መራሒኦም ታርኦም ልዕሊ መንግስቲ ኤርትራስ ንህዝቢ ኤርትራ የፍቅሮ ብለካ ትግራዋይ። በየናይ ዓንቀጽ እንታይ ኢልካ እያ? ኣብ 1998 ማለት እዩ። 98 ሕብሪ ዓይንኹም ኢልና ኣይሰጎግናዮም። ብኡ መጠን ረሰ ነኽብሮም ኢና እዮም ዝብሉኻ ዘለዉ። ንመን ኢኻ ትብሎ? እዚ ንዓሻ ንጽሉል ከምቲ ናቶም እኳ ዝደንቆረ ህዝቢ ማለት እዩ። ኣብ ዓዲ ማእለል ዝነበረ ብናፓል ዝጠበስናዮም ስድራ ቤታት ዝሰጎግናዮም ካብ ኢትዮጵያ፣ ብኸምኡ መሰረት ከዓ ንሕና ልዕሊ መንግስቲ ኤርትራ ነፍቅሮም። ኣብ ባሮንቱ ዝነበረ ደብዳብ፣ ብኸምኡ መሰረት ከዓ ንሕና ንህዝቢ ኤርትራ ነፍቅሮም። ኣየነይቲ ነፋሪት እያ ናይ ወያነ ኣብ ሓይልታት ምክልኻል ኤርትራ ክብ ዝበለት ኣበርክቶ ገይራ በጀካ ኣብ ቆልዓ ሰበይቲ? ኣይነበረን ማለት ኣይኮነን፣ ግን እቲ ዝኸፍአ ግን ኣብ ቆልዓ ሰበይቲ ነይሩ። እንታይ ክትገብር ነስመራ መፅያ ነፋሪት ናይ ኢትዮጵያ? ኢማጂን ሕሰቡ፣ እዚኦም ኣብ ቤት ትምህርትና ከምዚ ተገይሩ ገለመለ ግብረ መልሲ ዳወ ኣብ ተጤን ሓድጉ እታ ግዜ እቲኣ ኢልዎም እዩ። ደድሕሪኦም ከይዱ ተደለየ ብፍንስትራ ከፊተ እትወሎም ኢለ ከይቱ ኢሎም መፂኻ። ስለዚ መን የበጊስዎ ግን እቲ ነገር? ንሳቶም። እቶም ናቶም ተምሃሮ ሞይቶም፣ ናትና ከ እንታይ እዮም ሞይቶም? ኣባጊዕ ኣይተዓወቱ ንኾኑ ከምቲ ናቶም። ስለዚ ናይ ነብሲ ወከፍ ኤርትራዊ ተሓታቲ እንተሎ ስርዓት ትግራይን ህዝቢ ትግራይን። ምስ ህዝቢ ትግራይ ደጣቕዕ ሰብ እንተለና ምስ ዝሞተ ቆርበት ዝሽየጥ ቁርዲድ ጥራይ ኢና ንብሎ። ኣነ ኩሉ ግዜ ብዙሕ ግዜ ዝዛረብ እየ። ህዝቢ ትግራይ ሓውና እዩ፣ ህዝቢ ትግራይ ሓውና እዩ፣ ጎረቤትና እዩ። ወሊድና ተዋሊድና እዚ ካልእ ኣርእስቲ እዩ። ዋላ 1 ሚልዮን ተዋላድኩም ክህልዎ ግን እቲ ህዝቢ ግን 6 ሚልዮን ግን ወሊድና ተዋሊድና ዝበሃል ነገር እዚ መቐሸሽ እዩ። ሓውና እዩ። ንሓዊ ክተንድድ ዘይፈልጥ፣ ሓዊ መዓዲ ዝሪኣ ሰብ ተብርህ እምበር ተንድድ ኮይና ኣይመስለኒ። ኣነ እቲ ዝገርመኒ ነገር ማለት እዩ። ተብርህ እምበር ተንድድ ኮይኑ ይመስለኒ። ኣብቲ ኩናት ዘይወዓልካ ኩሉ ሻዕ በሊሕ እዩ። ኣብቲ ኩነታት ዘይነበረ ከዓ ኩሉ ሻዕ መጣቕዒ እዩ። ሓቀይ እንዴ? ኣብ ከምኡ ገለ መለ ትፅሕፉ ሰባት ኣለኹም። ኣነ እኳ ምልስ እያ ሓደ ሓደ ግዜ ደይከውን ቅጭ ተመፂና እምበር ብዙሕ ኣይምልስን እየ። ደይከውን እንድሕር ኮይኑ ግን ወስ ብል እየ ኢደይ። ስለዚ ምስዞም ዝሞቱ ቆራዲድ ሕጂ እውን ዳውን ዳውን ጀኔቭ ዶ ዳውን ዳውን ኣብ ካልእ ሃገር ዶ ንኸይድ ኤርትራዊ እንተለኻ ኣይትጋገ። ምስ ዝሞተ ቆርበት ኣይሽየጥን እዩ። ንስኻ ስትረፍ እቶም ህዝቦም ካብኦም ዝተወለዱ ፎቕ ኢሎም ዝፈንፈንዎም መራሕቲ እዮም። እስኻ ስትረፍ ኣዳዕዲዖም ብድቁሶም ንፈልጦም ምዕራባውያን ሓሰውቲ እዮም። ህዝብና ኣብ ሊብያ ይእውሎ ዋየረድእዎምን። ትማሊ ትማሊ ግን ኦባማ እንታይ ይብል ነይሩ? ጥራይ ናብ ካልኣይ ሃገር ሳልሳይ ሃገር ውፁ እሞ ባዕልና ኣለናልኩም ኢልዎም። እስኪ ዳ ሕጂ ደይረድኦም ኣብ ሊብያ እናሞቱ። እስኪ እቶም ኤሪትራውያን ትዛረቡ ተጣበቕቲ ናቶም መሲልኩም ክወፁ ኣለዎም ኢሉ ዝጎስጎሰ ውድብ ወይ ከዓ መንግስቲ ናይ ኣሜሪካ እንተነይሩ ኣብ ግዜ ስርዓት ኦባማ ወፂኦም ግን ተረዲኦም ዶ ኣይተረድኡን? ኣብ ኢትዮጵያ መዓስከር ተኸፊቱሎም። እወ ኢትዮጵያውያን ድዮም ናይ ኣሜሪካ ከይዶምሉ ንካናዳስ ዋላ ኤሪትራውያን? ኢትዮጵያውያን እሞ ከዓ ተጋሩ። ብስም ኤሪትራዊ ዘይተሰርሐ ታሪክ የለን ኣብ ትግራይ። ብስም ኤሪትራዊ ኣብ ዓለም ዘይተበደለ በደላት ወይ ፍጻመ የለን ኣብ ልዕሊ ኤሪትራዊ። ንሕና መን ኢና? ኤሪትራውያን ኢና። ኤሪትራዊ ንኤሪትራዊ ደኣይ ክሓልየሉን ክድንግጸሉን ከንቁሖን ክውድቦን ዝግባእ እምበር ናይ ምዕራባውያን መጋበርያን ናይ ወያነ ሽርሕታት ምዃን ግን እዚ ኦረዲ እቲ ዓሻ ቁርዲድ ንኸውን ኣለና። ዓያሹ ቆራዲት እንታይ እዮም? ምስ ዝሞተት ቆርበት እዮም ዝሽየጡ። እዛ ዓለም ንዓና ትድንግጸልና። እወ በየናይ ዓንቀጽ? ነቶም ኣብ ሶሻል ሚድያ ትዛረቡ፣ ብፍላይ ከምዚ ኣብ ሓደ ኣብ ጣልያን ኣሎ ሽሙ ይፈልጦን እየን፣ 10 ግዜ ደምፆም ነዚኦም እናተሃረምና ዶ እናተቐጥቀጥና ኢሉ ነዞም ናይ ሊብያ ከምዛ ድሕግዞም ብስሞም ላይክ ይኣርር ሓድር፣ ዩቱብ ሳብስክራይብ ሼር ግበሩለይ እንዳበለ ብስሞም ገንዘብ ክኣርር ሓድር። ንዖም ከ ኣበይ ከም ዘለዉ ኣይዝክሮምን እዩ። ኣድሒንዎም ኣየድሕኖምን እዩ፣ ዓቕሚ ከዓ የብሉን። ምናልባት ሕጂ እውን ርድእዎም ዝብል ገለመታት ካብ ብፆት ይመፅእ እዩ። ብኸመይ ናይ ዓንቀፅ ኢና ክንረድኦም? ንኣብነት ቅድሚ ሕጂ ቮይስ ኦፍ ኣሜሪካ ዛሪባቶም ነይራ ናይ ገሊኦም ንዓድኹም ክትምለሱ ትደልዩ ዶ? ተዘይተጋግየ ወይ ቮይስ ኦፍ ኣሜሪካ ወይ ከዓ ቢቢሲ ዓጋመ ማለት እዩ። እዛ ቢቢሲ ክልተ እንድየ፣ እታ ሓንቲ ናይ ዓጋመ ማለት እዩ። ንዓድኹም ክትምለሱ ትደልዩ ዶ? ክንምለስ ኣይንደልን ኢና። ምኽንያቱ እዚ ሕጂ ዘሎ ሰላም ኣይጸልወኩም እንድዩ፣ ናይ ሓሶት ሰላም እዩ። ኤርትራዊ ከምኡ ብል ሰላም እንታይ ማለት? ሰላም ሰላም ናይ ሓሶትን ናይ ሓቅን ሰላም ኣሎ። ናይ ሓሶትን ናይ ሓቅን ሰላም የለን። ስለዚ መንግስቲ ነዚኦም እንታይ ገብሮም? ነዞም ከምዚኦም ዓይነት ሰባት ኤርትራውያን እዮም ዝብሉ ዘለዉ። መንግስቲ ክወስደኩም ትኽእሉ ከድር እዎ መንግስትና ርዳእና ከዓ ይብሉ። እንታይ ዳ ቀይሕ መስቀል ርዱእና። ኣኔትም ቀይሕ መስቀል ቀይሕ ደም ይበሃሉ ሰብ ንይምሰል ቀይሕ መስቀል ዝበሃል ዘድሕኖ ህይወት የለን። ውፁ ኢሎም ኣውፅኦምና ቁሊሕ ግን ኣይበሉና። ሕጂ ይኮነ እንትሞት ግን ኣብ ሲንያ ኩሊት ተሸይጡ መን እዮም ሸያጥቲ? ባዕላቶም። ንዓኹም ግን እንታይ ይብሉና? ሓላፊ ሸይጥዎ፣ ሓላፊ ሸይጥዎ፣ ህግደፍ ሸይጥዎ። እዚ ካልእ ሕቶ እዩ። ህግደፍ ኩሊት ኣይሸይጥን። እታ ሃገር ዘሎ ጸጋ በሊዑ ኣይወደን። ኣብ ኩሊት ምሻጥ ኣይኣተወን። ሓደ ክልተ ናቶም መጋበርያ ከዓ ልክዕ ከምዞም ዓያሹ ቆራዲት ከዓ ህልው ኾኑ የለውን ኣይንብልን ኣብ ሃገር ሙሉእ። ዓያሹ ግን ውዒሎም ሓዲሮም እታ ቆርበት ምስ ሞተት ከዓ ክሞቱ እዮም ምሳ። ስለዚ ኣብዚ ሊብያ ዝሳቐ ዘሎ ሕብረተሰብና ብሰበብ ናይ መን እዩ? ብሰበብ ናይዞም ፈተውትና ተመሲሎም ኣብ ልዕሌና ዝኣወጁ ስውር ኩናት እዩ። ሕጂ ኸ እንታይ ንግበር ንሕና? ንመንግስትና ርድኣና እውን ኣይብሉን እዮም ዘለዉ። ኩሎም ኤርትራውያን እዮም ከተም ዝዛረቡ ኣይኮኑን። ብሽምና ዝመፁ ደኣ እምበር ኣነ ካብቲ ዘለኽዎ መከራ ንዓደይ ምለሱኒ ዘይብል ኤርትራዊ ኣሎ ኢለ ኣይኣምንን ኣነ። ምናልባት እንተሎኸ በዚ ሕማም እዚ ዝተበከለ ዝኸውን በዞም ናይ ተቃወምቲ ማስ ሜድያ ዝሰኸረ ንረዳእኩም ኢና፣ ሕጂ ክነምፃኩም ኢና፣ ክንስደልኩም ኢና። እሶም ላይክ እዮም ክኣርዩ ዝሓድሩ፣ እሶም ሳብስክራይብ እዮም ክኣርዩ ዝሓድሩ። ኣይግድሾምን እዩ። መን ኣብ ልዕሊ መን ኩላህና ንፋለጥ ኣብ ሶሻል ሚድያ። ብሃገር ኣምሲልካ ላይክ ክትኣሪ ትሓድር መን? ኣንጻር ሃገር መሲልካ ላይክ ትኣሪ መን? ብስም ህዝቢ ኤርትራ ትሽቅጥ መን? ሓንቲ መዓልቲ ካብ መዓልቲ ግን ኩላህና ክንሕተት ምዃንና ነፍሲ ወከፍ ኤርትራዊ ከስምረሉ ይግባእ። በብገበና ትሕተት ሰብ። ስለዚ ንሕና መድሕና መን እያ? ሃገረ ኤርትራ። መድሕና መን እዮም? ህዝቢ ኤርትራ እዮም። መዓስ? ኣነን ንስኹምን ምስ ንፋቐር፣ ኣብ ግዜ ሽግርና ራህዋና ሓደ ኣካል ምስ ንኸውን፣ ነዛ ንሪኣ ዘለና ዓለም ኣብ እግራ ኣንበርኪኾሞ ኣቦታትና፣ ንሕና እውን ጎይቶት ዓድና ምስ ኮና፣ ብሕግና ወፁ፣ ብሕግና ኣትዉ። ገሾም እንተመፅዮም ከምዛ ገሽና ዝመፃናዮም፣ ኣብ ልዕሊ ዓድና ከሽካዕልሉ ግን የለን። ስለምንታይ? ንሕና ነቲ ድብጻሕ በጺሕናዮ። ብግብሮም ብዙሕ ተማሂርና። ህዝብና ብዙሕ ጠፊኡ። ህዝብና ብዙሕ ተሰናኺሉ። ንምንታይ? ነንፈልጥ ኔርና ኣብ ዓድና ምፈለጥና ዲና? ክሳድና እኮ ከም ኣባጊዕ ተሓሪዶም እኮ። እንተ ንፈልጥስ ምወጻና ዲና? ኣይምወጻናን። እንታይ ዳብሉና? ውጹ እሞ ኣብ ካልኣይ ሃገር፣ ሳልሳይ ሃገር ባዕልና ኣለናልኩም። ባዕልና ኣለናልኩም። ባዕሎም ዳ ኣበይ ኣለዉ ሕጂ? ንገሩልና ኸኣ ይበሃል። ንመን ኢና ክንነግር? ንዕኦም ካባና ቅድሚኦም ሰም እንዲዮም ኣዊጆም ኣውፂኦም ዘይረድእዎም ዳ ገና ኣብ ሱዳን ከለዉ፣ ገና ኣብ ኢትዮጵያ ከለዉ፣ ኣብ ሊብያ ከይበፅሑ ኩሉ እቲ መስርሕ ባዕሎም ኣካይድዎ። ኣየኖት? እቶም ሰብ ርእሲ። እዞም ኩሎም ሰብ ርእሲ እዚኦም እንታይ እዮም ሕጂ? ንሕና እንታይ ንገብር ኣለና? ምስ ዝሞተ ቆርበት ከኣ ንኸይድ ኣለና። ዓያሹ ቆራዲድ ምስ ዝሞተት ቆርበት ይሽየጡ ዝበሃል ከኣ ልክዕ ከምዚ ድብለኩም ዘለኹም። ዓያሹ ኤርትራውያን ነዲኦም ገዲፎም ንሓትኖኦም እዮም ዝናፍቑ። ሓትኖኦም መን እያ? ሓትኖኦም ምዕራባውያን እዮም። ሓትኖኦም መን እያ? ሓትኖኦም ማሕበር ለማኖ ትግራይ እዮም። ማሕበር ለማኖ ትግራይ ንህዝቢ ኤርትራ ከም ህዝቢ መንግስቲ ኤርትራ ንፈትዎ። እሱ መንግስትና ዘይገበረልና መንግስቲ ትግራይ ገይርልና ትብሉ ብእዝንና ሰሚዕና ብዓይንና ርኢና። መን እዩ መንግስቲ ትግራይ ግን? እዚ 80,000 90,000 ህዝብና ዝሰጎገ፣ እዚ ገንዘቦምን ንብረቶምን ዘሚቱ ዝሰደደ፣ እዚ ብኣሰቃቂ ኩነታት ዝፈንዎም ብፈንጂን ብገለን ዝፈንዎ ህዝብን መንግስትን ትግራይ ድዩ? እወ፣ ንዓኻ ኣዝማትካ እዮም። ንዓኻ ጽቡቕ ገይሮምልካ፣ ንህዝቢ ኤርትራ ግን ጽቡቕ ኣይኮኑን። ንስኻ ህዝቢ ኤርትራ ከምኡ ኢልካ ትዛረብ፣ ንህዝቢ ኤርትራ ወኪልካ ኣይትዛረብ። ህዝቢ ትግራይ ኣሕዋትና እዮም ትብል ኣለኹም ትጽሕፉ ኣብዚ። ዓበይቲ ኩኑ ንኣሽቱ ኩላኹም ኣብዚ ሶሻል ሚድያ ንፋለጥ ኢና። ኣሕዋትና እዮም፣ እቲ መንግስቲ ይበዲልና። መን እዩ መንግስቲ? ትማል ትማል ዘይኮነም ህዝቢ ካብ ኤሮብ ኣይንወፅን ኢና፣ ኤሮብ ክንዲ ኣስመራ ትኸውን እያ፣ ክንዲ ክልተ ኤርትራ ትኸውን እያ፣ ካብ ባድመ ይንወፅእ ኢና ባድመ። እሶም ህዝቢ ኣይኮኑን እዮም። ብመን ክትሽቅጡ እቶም ከምኡ ኢልኩም ትጽሕፉ? ኣሽማት ክጠቅስ ኣይደልን እምበር ምጠቐስኩ። ብህዝቢ ኤርትራ ትሽቅጡ ግን ኣነ ምሁር እየ፣ ኣነ ዓብዪ እየ፣ ኣነ ፍላስፋ እየ ኢልኩም ትጽሕፉ ኣለኹም። ብምንም ተኣምር ብህዝቢ ኤርትራ ዝሽቅጥ ዋላ ኣብ ሶሻል ሚድያ እውን ተሓታቲ። ህዝቢ ትግራይ ጎረቤትና እምበር ሓውና ኣይኮነን። ጸላኢና እምበር ፈታዊና እውን ኣይኮነን። ጸላኢና እምበር ፈታዊና ኣይኮነን ህዝቢ ትግራይ። ጸላኢና እምበር ፈታዊና ኣይኮነን። ፈታዊና እንተትኸውን ህዝብና ኣይምሰጎጎን። ህዝቢ ይኮነን ሰጊጎም፣ ህዝቢ ንብረቶም ዘሚትዎ። ህዝቢ ይኮነን እሞ የለኹምን። ካብ ባድመ ኩሉ ዓድታት ወያነ ዝኣተወ ወተሃደር፣ ደድሕሪ ወተሃደር፣ ቀቅድሚ ወተሃደር፣ ህዝቢ ትግራይ መንከሽከሽ ከይተረፈ ንብረት ዝዘመተ፣ ንብረት ህዝቢ ኤርትራ፣ ክዳን እዛ ካምሻ ትፈልጥዋ እዚኣ፣ ነዚኣ ከይተረፈ ንትግራይ ከይዱ እዩ። ትግራዋይ ዝኣተዋ ኩሉ ተዘሚቱ እዩ። እዚ ፈታዊኻ እዚ ህዝቢ እዚ ብየናይ መንፅር? እቶም ከምኡ ትብሉ እንታዎት ኢኹም? ስሳ ሳላት ንፋለጥ እሞ ንማለጥ። ወይ ካብኦም ትውለዱ ወይ ከዓ ካብኦም ተወሊድኩም ትኾኑ ኣይንፈልጥን። ኣነ ይምክሐ እንተኢልና ከዓ ትምክሕትኻ ንዓኻ ጥራይ ትጥቀመሉ ይብል ኣነ። ህዝቢ ትግራይ ጎረቤትና እዩ። እንተለቢሙ ምሳና ፅቡቕ ነብር፣ እንተዓሺ ከዓ ንጎንደሩ ንትግራይ እዩ ትቐርቡ፣ ንኣምሓራ እዩ ትቐርቡ። ኢትዮጵያውያን እምበር ንሕና ኤርትራውያን ኮይኖም ኣይፈልጡን እዮም። ወሊድና ተዋሊድና፣ እቶም ዝወለድኩም ተዋለድኩም ብኡ ከምኡ ኣይኮነን። 6 ሚልዮን ትጥወ፣ 20 ሰብ ወሊዶም ኾኑ፣ 30,000 ተወሊዶም ኾኑ፣ ብዛዕባኦም ከዓ ኣይግድሸና። ስለዚ ንሕና ኩሉ ግዜ መን እዮም ፈተውትና? ንሕና ንፋቶ ቅድም። መን እዮም ኣፍቀርትና? ንሕና ንፋቐር ቅድም። ኩሎም እንታይ እዮም እዚኦም ከምኡ ዝብሉ ግን? ናትና ኣይኮኑ። ድሞተት ቆርበት እንተላ ትግራይ እያ ሕጂ። ምስታ ድሞተት ትግራይ ክኸይድ እየ ድብል ኤርትራዊ እንተሎ ዓሻ ቁርዲድ ይብሎ ኣነ። ዓሻ ቁርዲድ፣ ደንቆሮ ቁርዲድ። ጀኔቭ ክኸይድ እየ፣ ድሞተ ቁርዲድ ደኣ ወኸይድ፣ ሽየጥ እንዲ፣ ዕሱብ እንዲ፣ ሽዩጥ እንዲ። ኤርትራዊ ግን ኣይኮነን። እታ ኤርትራዊ ትበሃል ሰላም ንደሊ ነርና፣ ሰላም ረኺብና። ልዕሊ ሰላም ካልእ ይርኤ እንድሕር ኢሉ ሓሳዊ ኤርትራዊ ይኮንካን። ከምዞም ተጋሩ ኣሕዋትና እንድዮም፣ መንግስቲ እንዲ ከምዚ ኮይኑ እምበር ህዝቢ ንህዝቢ እንዳ ኣሕዋት እንዲና፣ ወሊድና ተዋሊድና እንዲና። ኣቕሽሽቲ ናይ መን እብልኩም? ኣቕሽሽቲ ናይ ፌስቡክ። ሓደ ዝገርመኩም ከምኡ ኢሉ ተዛሪቡስ ህዝቢ ኤርትራ ረሳዓት እንዲና ኢሉኒ። ህዝቢ ኤርትራ ረሳዓት እንዲና፣ ንጸላእትናስ ቀልጢፍና ንርስዖም፣ ምስቲ ህዝቢ ሰላም ክንከውን ንደሊ። ትማል ትማሊ ህዝቢ ኣሕዋት ኢና ድብል ነበረስ ሕጂ ኣሕዋት ምዃንሲ ኣሕፊርዎ። ኣብ ሓንቲ መልሓስ ክልተ ርእሲ ኢለ ዝመለስኩሉ ሰብ ኣሎ፣ ባዕሉ ፈልጦ እዩ። ከምዚኦም እኮ እዮም ንሕና ሱሮም መሰረቶም ኩዒትና ክነጥፍኦም ዘለና። ከምዚኦም ዓይነት ሰባት ሱሮም መሰረቶም ከምዚኦም ሰባት ንህዝቢ ኤርትራን ሃገር ኤርትራን ኣየድልይዋን እዮም። ህዝብን ሃገርን መንግስቲ ኤርትራ እንታይ ኣድልዮ? ንሕና ኩላህና ኤርትራውያን ዝተጋገየ እናኣረምና፣ እቲ በሊሕ ነቲ ዘይበልሐ የብልሕ፣ እቲ ተኸዲኑ ዘሎ ነቲ ዕሩቕ እናኸደነ፣ ኩሉ ነቲ ዝጎደለ እቲ ዘለዎ እናመልአ፣ እቲ ዝደኸመ እቲ ሕይል ዝበለ እናሓገዘ፣ ዋናታት ናይዚ ሃገር እዚኣ ባዕልና ምዃንና ክንኣምን ኣለና። ኤርትራ ተወሊደላ ጥራሕ ዘይኮነ ዘድልየና፣ መበቆል ናቱ መንነት ዘለዎ እምበር፣ ኣብ ጎጃም ዝተወልደ መንነቱ ኤርትራዊ ስለ ዝኾነ፣ ብኳሌትኡ ተሓኒቑ፣ ብሰንኪ መንነቱ ገንዘቡ ተዘሚቱ ኤርትራ ተጠውዩ። 40 ዓመት፣ 50 ዓመት ዝተሰጉ፣ ዝተቐመጡ፣ ንብረቶምን ገንዘቦምን ዝተዘምቱ ኤርትራውያን እዮም። እንታይ በዲሎም? መንነቶም ኤርትራዊ ኮይኑ። መን እዩ ሰጒጎም? ሃይለ ስላሴ? መን እዩ ሰጒጎም? እዞም ኦሮሞ? መን እዩ ሰጒጎም? ብኦሮሞ እተሃረመ ኣሎ ድዩ እቲ ግዜ እቲ? ብኣምሓራይ ዝተሃርመ ኤርትራዊ ኣሎ? የለን። ብትግራዋይ ዝተዘምተን ብትግራዋይ ዝተገርፈን ህይወት ዝተኸፈለ ኤርትራዊ ግን ኣለና። ስለዚ ነዚኦም ኣሚንካ ዳውን ዳውን ትብል ዝነበርካ ጌጋኻ ኣሪምካ ናብ ኣሕዋትካ ትስለፍ፣ ንዓድኻ ትምርሽ። ከም ተቃዋማይ ኢልካ ንነብስኻ ከይትዕቢ። እታ ቆርበት መይታ እያ፣ እወ፣ ምስኣ ከይትሽየጥ። መራሕቲ ትግራይ ንዓና ስትረፍ ከፍቅሩና ቀንዲ ጸላእትና ኣብ ዓለም ቀዳማይ ትግራዋይ። ዋላ ካብ ኣቦታትና ካብ ጥንቲ የማናይ ኢዶምን ጸጋማይ እግሮምን ዝቆረጹ ተጋሩ እዮም። ከይትርስዕዎ፣ እዚ ታሪኽ እዩ። ኣብ ግዜ ንግስነት ዓድዋ ኣቦታትና የማናይ ኢዶምን ጸጋማይ እግሮምን እንዳተቆረጹ ብፋሽ ተቆሪጾም እዮም። ደስካሕክሕ ንግስነት ዓድዋ እዩ እዚ። ስኑድ እዩ። ራእሲ ወልደ ምንካኤል ጎሚዳ ብሓይሊ ምኽኣል ምስ ሰኣንዎ ሚሒሎም ጥሒሎም ኣብ ማእሰርቲ ደብለይዎ ተጋሩ እዮም። ነዚኦም ትኣምንዎም? ምስዚኦም ጀኔቭ ትኸዱ? ምስዚኦም ኣዲስ ኣበባ ክትፎ ትበልዑ? ምስዚኦም ኮይድኩም ኣብ ደብረ ዘይቲ ትበልዑ? ንምዃን ደም ደለኩም ኢልና እንተሓቲትናኩም ኣይትምልስዎን። ደም ዘለዎ ሳክቲዝም ዝበሃል ትፈልጥዎ? እዚ ሳክቲዝም መረብ ዝብል ሰሌን ሮዛን ዝፀሓፈ መፅሓፍ እዩ። ካብቶም ቀንዲ ካንሰር መርዘን ኮይኑ ዘሎ እዩ። እንተዘይተጋግየ ካልእ ብስምካ ጥቀም ከይህሉ ቸክ ክገብረካ እየ። ተረዲኹምኒ ዶ? ኩልና ግን ንሕና ንጠቕሚ ዝሽየጥ ሰብ ኣሎ፣ ኣንጻር ጠቕሚ ዝጓዓዝ ሰብ ከኣ ኣሎ። ኣንጻር ሰላም ዝጓዓዝ ከኣ ከም ዘለና ክንፈልጥ ኣለና። ሰላምና ክንዕቅብ እንተኾይንና ግን ንሕና ዋናታት ክንከውን ኣለና። ዝደኸመን ዘይደኸመን ዝነፍዐን ዘይነፍዐን ተሓቋቒፍና ኢድን ጓንትን ኮይንና ሓንቲ ልቢ ንውንን። እዚኣ ኸኣ ከምዚኣ ትብል፣ ከምዚኣ እንተኢልና ከምዚኣ ክንብል ኢና። ስለዚ ነፍሲ ወከፍ ኤሪትራዊ ኣብዚ ዘለናዮ ሰዓት ምዋለ ናይ ወያነ ዝሞተ ቆርበት እዩ። ተጠንቀቑ። ሕጂ ተሪፍና ዘሎ ዓድና ምኻድ እዩ። ተወዲብና ሃገርናን ህዝብናን ዋናታት ምዃን። ገበን ዝፈጸመ ኣብ ኤርትራ ኣይኣቱን እዩ። ገበን ክብለኩም ከለኹ እዚ ምውፃእ ኣይኮነን ገበን፣ ካልእ ገበን ዘለዎም ወይ ከዓ ኩሉ ግዜ እንታይ እዮም? ዕሱብ ከዳዕ መበቆል ናቱ ኣብ ኣዲስ ኣበባ ዘይኮነ ኣብ ኣስመራ ዝተወልደ ትግራዋይ እውን ኣለና። ኣብ ኣስመራ ዝተወልደ ትግራዋይ ዘይኮነ ዘድልየና ግን ኣብ ኣዲስ ኣበባ ዝተወልደ ኤርትራዊ ንዓና ዘድልየና። ኣብ ባረንቱ ዝተወልደ ትግራዋይ ዘይኮነሲ ኣብ ኣክሱም ዝተወልደ ኤርትራዊ ዘድልየና። ምኽንያቱ እታ መንነትና ብሰንኪ መንነትና ተሓሪድናን ተቆሪፅናን ኢና። ብሰንኪ ተጋሩ ተዘሚትና፣ ጤል ኣጥቢቦምና፣ ሃብታም ዝነበረ ድኻ ገይሮምና፣ ምሁር ዝነበረ ኣደንቂሮምና። እዚኦም ንዓና ይፈትዉና እዮም ካብ መንግስትና እንተኢሎምኹምሲ ሓቆም ሓቆም ትብሉ ኣለኹም። ጌጋ። ሓቂ እሱ ይኮነ። ሓቂ እዚኦም ሓረድትናን ቀተልትናን ደኣ እምበር እዚኦም ኣፍቀርትና ኢልኩም ከይትኣምኑ። ኣፍቂሮምና ኣይፈልጡን። ኣምሓሩ ባሕሪ ክመፍቅሩ፣ ወረ ባሕሪ ፍቅሩ ሰምሲ ሓቆም። ህይወትና ደፍቅሩ ዳ እንታይ ክንብሎም ኢና? እዚኦም ህይወትና ድሓቱ ንዓና ኣፅኒቶም ክልተ ባሕሪ ወደባት ዘለዋ ሃገር ክውንኑ ዝደልዩ ዳ እንታይ እዮም? ዓባይ ትግራይ ኣጋኣዝያን ናይ መን ድዩ? ኣጋኣዝያን እኮ ንኤርትራ ትርጉሙ ኣጋኣዝያን ቃል ብቃሉ ንህዝቢ ኤርትራ ኣፅኒትካ ዓባይ ትግራይ ምምስራት እዩ። ቃል ብቃሉ ወደባት ኣይናትካን እዩ እንተኢሎምኻ ኩላኻ እዚ ትግራይ ትግርኛ መምሰሊ እዩ፣ መመኽኔታ። ኩሉ ኤርትራዊ ክፀንት ኣሎ፣ ተጋሩ ከዓ ክጫጫሓሉ ኣለዎ ናብኡ። ኩሎም ምሩኻት ተዛሪቦምሉ እዮም። ስኑድ ከዓ ኣብ ታሪኽ ናትና። ነስመራ ምእታው እዩ። ኣስመራ እንታይ ክገብሩ እዮም? ንህዝቢ ኤርትራ ኣፅኒትካ ርእሰ ከተማ ኣስመራ መጫጭሒ ናይ ማሕበር ለማኖ ትግራይ ምግባር እዩ ስትራተጂ ናይ ወያነ። ንሱ ኸ እዩ። ሕጂ እዚኦም ኩሉ ግዜ መይቶም እንዲዮም ኦረዲ። ዝሞተ ቆርበት ኣብኡ ዓሻ ቁርዲት ከዓ ከይሽየጠና፣ እቶም ዝነቃሕና ነቶም ዘይነቕሑ ኣሕዋትና ከነንቅሖም ይግባእ። ድሕሪ ሕጂ ኣብ ከምዚ ዓለም ከይንዋፈር። ድሕሪ ሕጂ ካልእ ዕማም ኣለና። ድሕሪ ሕጂ ካልእ ኣለና ተስፋ። ንምብራቕ ገጽና ኢና ንጥምት ዘለና። ንብረትና ጠርኒፍና ንዓድና ንኸደሉ ሰዓት ቀደም እብለኩም ነይረ፣ ሕጂ እውን ተወዲኡ እቲ ግዜ ኣኺሉ። ስደት ግዝያዊ ማይ መዕቐሊ በዓቲ እምበር መንበሪ ንዘለኣለም ኣይኮነን። እቲ ህቦብላ ሓሊፉ ተወዲኡ። እወ፣ ከምቶም ንሕና ሕጂ ስደተኛ ኮይና ዘለና፣ ስደተኛ ክመፁና ከለዉ ከዓ ሕጊ ስደተኛ ኣኽቢርና ከዓ ንሕና ኣብ ዓድና ጎይተት ንኾነሉ ሰዓትን ዕለትን ኣኺሉ እዩ። እቶም ዓያሹ ቆራዲት ግን ምስታ ዝሞተት ቆርበት ክሽየጡ እዮም። እንተለቢሞም ኣብኣ ከላ ክትመውት ከላ ይውፅኡ፣ ናብ ካልእ ይገዓዙ፣ ናብ ኣሕዋቶም ማለት እዩ። ስለዚ ብሰንኪ እዚ ኩሉ እዚ ዝወረደ ከዓ ኣስማትና ብኣሜሪካ ትግራዋይ ከይድሉ፣ ኣሕዋትና ኣብ ሊብያ ከዓ ይቕጥቀጥሉ፣ ኣብ ሲና ከዓ ሽየጡ። ኣሜሪካውያን ውፁ ብሉና። ኣብ ሳልሳይ ዓለም ከይድና፣ ካልኣይ ዓለም ከይድና። ኣበይ ከይድና? ሱዳን ከይድና፣ ካልኣይ ዓለም እዩ። ኣሃ፣ ካልኣይ ሃገር ወፂና፣ ኢትዮጵያ ከይድና፣ እዚ ግን ኣይረኸብናዮ። ሊብያ ከይድና፣ ሳልሳይ ሃገር እዩ፣ እዚ እውን ኣይረኸብናዮ። ሕጂ ቆትልና ኣለዉ ሓርድና። እወ፣ ቀደም እሱ እኮ እዮም ደልዮም ንዓና። መሬትና እኮ እዮም ኣፍቂሮም ከምዚ ቀዛፊ ድፍሎ እምበር ንህዝብና እኮ የፍቅሩን እዮም ሰብ። መሬትናን ጸጋናን እዮም ዘፍቅሩ ምዕራባውያን ይኹኑ ኩሎም ጸላእትና እምበር ንህዝብና ዘፍቅር ተወሊዱ ይፈልጥን ጸላኢና። ጸላኢኻ ከመይ ኢልካ ተፍቅሮ? ንሕና ኸዓ እሶም ጸላእትና እዮም። ንሕና ኸዓ እንታይ ኢና ንደሊ ዘለና? እሶም ፈተውትና መስለና። ዓሽነት እዩ እዚ። ዓሻ ቁርዲት ምስ ዝሞተ ቆርበት ይሽየጥ፣ ዓሸሹ ኸዓ ከይንኸውን። ውዕሎ ጀኔቭ ናይ መን እዩ? ናይ ወያነ እዩ። ናየን? ናይቲ ነበር ወያነ። ተን ዝሰረቕዎን ገንዘብ ስጋዕ ድውድኣ፣ ሕጂ ኸዓ ሓርኮትኮት ምባል ኣይገድፉን እዮም። ሰላም ደሊ፣ ሰላም ደሊ ይፈልጥ እየ ትግራዋይ። ኤ በሎ፣ ዜድ በሎ። ሰላም እንተትደልዩ፣ እዚ ዕንኪላሎ ዝብልዎ ዘለዉ ህዝቢ ንህዝቢ ራኸብ፣ እዚ ዕሽነት እዩ ናይ ቆልዑ። ንሳቶም ደናቁር እዮም፣ ምስኦም ከዓ ክንከይድ ኣይንደሊ ንሕና። ንሕና በፂሕና ዘለና ደረጃ ካልእ እዩ። ብ150 ዓመት ንቕድሞ ንትግራዋይ። ብ150 ዓመት። ብተንኮል ዘይኮነ ንሳቶም ንሕና ዝቕድሙና፣ ንሳቶም ክልተ ነገር ሰለስተ ነገር ሓልፍና። ተንኮል፣ ክሕደት፣ ጥልመት ብአን ሓልፍና እዩ። ብምዕባለ ግን ንሕና ንሓልፎም። ንሕና ሕጊ መንግስቲ ንፈልጥ፣ ሕግን ክብርን ናይ ሃገር ንፈልጥ፣ ሕግታት መንግስቲ ንኽብር፣ ብሕጊ መንግስቲ ተገዚእና ንኸይድ። ንሳቶም ግን ገና 150 ዓመት ተሪፎም ኣሎ። እቶም መራሕቶም እንታይ ኢሎም ዕሽዎም? ህዝብን ንህዝብን ክራኸብ ኣሎ። እንታይ ህዝብን ንህዝብን? ትማል ተራኺቦም እስከ ሕራይ ካብቲ ወታደር ሕራይ። ኣብኦም ሓጀር መፁ ኣለዉ ተሰጊጎም ሕራይ። እንታይ እሞ ክገብሩ እዚኦም? እንታይ ዓቕሚ ኣለዎ ህዝቢ? ተነፊዑ ማይን ሻህን ኣስትዩ የፋንወካ። ተወዲኣ። መንግስቲ ከየፍቀደልካ ግን ምርኻብ ኣሎ ድዩ? የለን። ንሕና ከዓ መንግስቲ ዝበሃል ኣብ ኢትዮጵያ ኣሎ። ምስ መንግስቲ ኢትዮጵያ ከዓ ንራኸብ። ህዝቢ ኢትዮጵያ ግን ነዚ ፈልጦ ዶ? ህዝቢ ትግራይ ኢና ንብል ሕጂ። ካልእ ኢትዮጵያውያን ከይተልዕልዎ። ቀንዲ መርዛም ተመን ኮይኑ ዘሎ ህዝቢ ትግራይን መንግስቲ ትግራይን ዝበሃል ናቶም ብመንግስቲ ትግራይ ዝፅውዑ ማለት እዩ። እዚኦም እዮም ነቲ ኩሉ ሰላም ክሕንክርዎ ሌሌ ድብሉ ዘለዉ። እዞም ዝሞቱ ቆራብት እዮም እዚኦም። ምስኦም ድዕንከለሉ ከዓ ዓሸሽ ቆራዲድ ኣሎ። ህዝቢ ኤርትራ ኣስላምና ክስታንና ብሓበራ ብሉፃት ዝኸፈልናላ ሃገረ ኤርትራ ሕጂ እውን ንዋያ ከይኣትዋ ዋናታታን ወረስታን ንሕና ምዃንና ክነስምረሉ ግባኣና። ወነንታ ንሕና፣ ሰብ ታሪኽ ንሕና፣ ሰብ ጸጋ ንሕና። ዓለም ከዓ ነቲ ህዝብን ነቲ መሬትን ኣይኮነትን ተፍቅር፣ ነቲ መሬት እያ። ከምዛ ሃይለ ስላሴ ዝበላ መሬታ እምበር ህዝባ ኣየድልየንን እዩ ዝበለ። ንሳ ከዓ ልክዕ ዓለም ከዓ እንታይ እያ? መሬትናን ባሕርናን ደልዮም እምበር ንዓና ሓንቲ መዓልቲ ኣፍቂሮምና ኣይፈልጡን እዮም። ስለዚ ነጋገ ከይንህሉ እቶም ተጋጊና ዘለና ኣብ ቦታና ንመለስ። ኣብ ነንሕድሕድና ዘሎ ፍልልይ ቀሊልን ሓፂርን እዩ። ኣነ ፀሪፈኩም ፀሪፈካ፣ እዚ ናይ ሕርቃን ምስ ኣቦኻ ትፃረፍ፣ ምስ ኣዴኻ ትፃረፍ፣ ምስ ሓትናኻ ምስ ኣሞኻ ትፃረፍ፣ እዚ ኖርማል ዘሎ እዩ። ተፃሪፍና ከዓ ብመልሓስና እምበር ብልብና ከዓ ኣይንበኣስን ኢና። ዓሻ መስሎ ሰብ ጠራዕራዕ ተበልናሲ ኤርትራውያን ኣኺልዎም እዮም፣ ፋሕፋሕ ኢሎም እዮም፣ ከምኡ ኢሎም እዮም ተስፋ ገይሮም። ብትንትን ኣትይዎም እዩ፣ ኣውራጃ ሕማም እቲናሎም ኢና፣ ዓዲ ሕማም እቲናሎም ኢና፣ ሃይማኖት ሕማም የለን። የለን። ስለዚ ኩሉ ግዜ መንነትና ኣኽቢርና ነንሕድሕድና እናተሓጋገዝና ንነብረሉ ሰዓትን ዕለትን ካብ ነፍሲ ወከፍ ሰብ ክንመሃሮ ደኣ ግበኣና እምበር፣ ሕጂ እንታ ዝሞተት ቆርበት ዓሸሾ ቆራዲት ምስኣ ሽየጥ እሞ ንጀነቭ ገጽካ ትኸይድ ኤርትራዊ ከይትህሉ። እዚ ኣብ ሊብያ ዝወርድ ዘሎ እውን ብሰንኮም ዝወረደ ምዃኑ ክንፈልጥ ኣለና። ገና ቀዳሞት ነዞም ኣብ ሊብያ ተኣሲሮም ዘለዉ ዝረኸበ ኣብ ሚላኖ ዘሎ ድዩ ኣብ ገለ ድዩ ኣብ ሮማ ድዩ ዘሎ ሓደ ጉትን ዝበለ ሽሙ ይፈልጠን እየን። እሱ ከዓ ላይክ ክኣሪ ቪውስ ክኣሪ ክንድዚ ሽሕ 3,000 ሰብ ኣምስዮምን እንዳበለ ብኦኦም ይሽቅጥ ኣሓድር። ይድንግፀሎም ወ ታዕሪፋ እንኳን ኣይድንግፀሎም። ሞይቶም ወላ ጋሕ በሉ ንዑ እንታይ እንታይ በዓል ኣባ ሙሴ እንታይ ይገብሩ ነይሮም? ሲንያ ሞይቱ ህዝብና፣ ኣብ ሰሃራ ሞይቱ እንታይ ገይሮምሉ እዮም? በዓል ኤልሳ ጭሩም ኣበሎ ዳኣክል ገንዘብ ሒዞም ኣብ ገገዝኦም ደቂሶም እንታይ ገይሮምሉ ህዝብና? ካብኦም ክንመሃር ኣለና። ኤልሳ ጭሩም እንታይ ወላ ሓንቲ ትብፅሖና ንህዝቢ ኤርትራ። ኣሜሪካን ኤልሳ ጭሩምን በዓል ኣባ ሙሴ እንታይ ይምልከቶም ህዝቢ ኤርትራ? ኣይምልከቶም። እሳቶም ኣታዊኦም እዩ ዘገድሾ። ኣታዊኦም ንምኽዕባት ዘይገበርዎ ነገር የለን። ብህዝቢ ኤርትራ ተጣሊዖም ተቋሚሮም። ንሕና ኸ ዓሸሹ ሓቂ መሲልና ገሌና እወ ሓቅኻ ዳውን ዳውን እስያስ ዳውን ዳውን ተገምጠል እስያስ ተገምጠል መንግስቲ ኤርትራ ሕቐቕ መንግስቲ ኤርትራ ዓሽነት እዩ። መንግስትና ንዓና እምበር ንማንም ኣይኮነን፣ ንዓና እዩ። ኣቦና እምበር ንማንም ኣይኮነን ኣቦኡ። ዋጋ ከፊልልና እምበር ንማንም ኣይኮነን ዋጋ ከፊልሉ። ስለዚ ዋጋ ዘይከፈሉልና ንዓና ኣፍቁርና ካበይ የምፅኦም? ስለዚ ኣብ 1945 ዝተገብረ ናይ በዓል ኣሜሪካ ፕሬዚደንት ዝነበረ ኣብቲ ግዜ እቲ ናቱ ዘክሩ፣ ናቱ ንዘክር። ኤርትራ ብሊብያ ብጣልያን ኣብቲ ግዜ እቲ መግዛእቲ ተኣውጅላ ስለ ዝነበረ ሶማል፣ ሊብያ ናፅነተን ክወሃበን ከሎ ኤርትራ ግን ምእንቲ ረብሓ ኣሜሪካ ናፅነት ኣይምልከታን ኢሎም። ኣቦታትና በዓል ሼክ እብራሂም ሱልጣን ስጋብ ኣሜሪካ ከይዶም። ኤርትራ ነፍሳ ዘይትኽእል ንእሽቶ ሃገር ኣይምልከተኩምን እዩ፣ ስለዚ ፌደሬሽን ኢሎም። ካብ 1952 ኣብ ትሕቲ ፌደሬሽን እትዮምና ከይፈተና። ካብ ሽዑ ትሒዝና ከዓ መግዛእቲ ዘይተቐበሉ ኣቦታትና ለይትን ቀትርን ፅዒሮም ምዃን ምስ ኣበየ ብሲቪላዊ መገዲ ዓለም ሓያል ምዃን እወ ብረታዊ ቃልስና ከዓ 1961 ከዓ እዛ ዘለናያ ወርሒ መወዳእታ ማለት እዩ ብረታዊ ቃልሲ ተጀሚሩ። ብረታዊ ቃልሲ ከዓ ንዓና እንታይ እዩ? መስተርሆት ፈጢርልና፣ ዋጋ ግን ከፊልና ኢና። ዋጋ ንኸፍለሉ ስለ ዘለና 1 መስከረም እንታይ እዩ? ካብ ባርነት ንምቕንጣጥ ኣቦና፣ እዚ ሕጂ ዓዲ የብሉን ዝብሎ ዘሎ በዓል ኣጋእዝያን፣ ኣቦና እድሪስ ዓዋተ ሓርበኛ፣ ሓርበኛ እድሪስ ዓዋተ በታ ሒዝዋ ዝነበረት ብረት ናይታ ግዜ እቲ ኣብ ዓሸራ ትሽዓተ ጥይት ኣብ ጎቦ ኣዳል ተኩሱ እምቢ ንመግዛእቲ፣ እምቢ ንባርነት ኢሉ ንናጽነት ዝኣወጀ ኣቦና ሓርበኛ እዩ። ወዲ ኣባት እዚ ክሕረድ ኣለዎ፣ ቅተል ኣለዎ እንተ ኢሎም ከም በዓል ተስፋጽዮን ካብ ደብረ ዘይቲ ዝመጸ መልእኽቲ እንታይ እዩ እቲ ስትራተጂ ሕጂ እቲ ኣጋዝያን ቃል ብቃሉ ህዝቢ ኤርትራ ኣጽኒትካ ዓባይ ትግራይ ምግባር እዩ። ስለዚ ተጋሩ ፈትውና ዶ ጸልኡና? እጸልኡና። ንዓና እንታይ ደልዩ? ከጽንቱና። ነዚ ዘይትፈልጥ ኤርትራዊ ኣለኻ ዲኻ? እሞ እንተለኻስ ዓሻ ኢኻ። እዚ እዩ ስትራተጂ ናይ ማሕበር ለማኖ ትግራይ። እዚ እዩ እቲ ስትራተጂ ናይቶም ሕጂ ሞይቶም ዘለዉ ቆረብት ንብሎም ዘለና። እዞም ቆርበት እዚኦም ሞይቶም መን ቀቲልዎም መን ሓሪድዎም ግን እሱ ንግዜ ንግደፎ። ክሕረዱን ክቕተሉን ምዃኑ ሓደ ሓላፊ ናይ ወያነስ እንታይ ኢሉ? ልሻዓውያ ቀይምካሲ ሃሪስካ ይሕደርን ኢሉ። እታ ድበላ መፅያቶ ዶ? ልሻዓውያ ቀይምካ ሃሪስካ ይሕደር። ኣብ ኣዴኻ ክትህርስ ዳ ምህራስ ዳ ኣሎ ድዩ? እዋ እሞ ኣዴታት ኤርትራውያን ሓሪድካን ቀቲልካን ኣቦታት ኤርትራውያን ዓሚፅካን ቆሪብካን እናስእልካ ድቃስ ኣሎ ድዩ? ሕጂ ከ እንታይ ብሎ? ልወየ ሕጂ እንታይ ብሎ? በዓል በረኸት ስምኦን ኢሳያስ እዩ ለመሓድራ ዘሎ። ቀደም ከመን ናጽነት ንዓኹም ሂብኩም ኣንቱም ብዕሉጋት ወይ ዶ ትፈልጡ ደኣ ኮንኩም እምበር ሕጂ ከዓ ኢሳያስ ዋላ ኢሳያስ ኣመሓድርኩም ከም ደመሓደረኩም ርእሲ ከም ዘለዎ ዘይኮነሲ ኢትዮጵያዊ ዝብል መንነት ዝሃበኩም ውድብ ህዝባዊ ግንባር እዩ። ነዚኣ ትኽሕዳ ትግራዋይ ኣለኻ ማይ ክበካ። ነዚኣ ትኽሕድ ትግራዋይ ተለኻ ማይ ክበካ። ህዝባዊ ወያነ ሓርነት ትግራይ ኢልካ ውድብ ጀሚርካ ንዓ ደኣ ኣብ ሽዋ ጎንደር ኮፍ ኣቢልካ ጸላኢ ከመይ ጌርካ ትግራይ ክትነብር ንዓ ደኣ ኣዲስ ኣበባ ክነእትወካ ስጋብ 96 ብታንክታት ህዝባዊ ግንባር መለስ ሕሎ ነይሩ። ነዚ ዝኽሕድ ሰብ የለን። ሓቀይ እንዴ? ነዚ ውድብ ህዝቢ ትግራይ ዝነበረ ወይ ወያነ ሓርነት ትግራይ ዝነበረ መንግስቲ ኢትዮጵያ ዝቐየረ መንግስቲ ኤርትራ ሲ ንዕኡ ቀይርና ንህዝቢ ኤርትራ መስተርሆት ክነምፅኣሉ ኢና። ሕዚ ኸ ኣብ ኣዲስ ኣበባ ኮይኑ ሞ ዝርኢ ኢሳያስ እዩ ንዓይ እስርኒ መሰለይ ተጋሂሰኒ እዮ። ዋ፣ ገና ገና ከምታ ትብልዋ እታ ዝኸዓትኩማ ጉድጓድ እተን ዝፈሓርኩመን ጎደጉድ ንስኹም እምበር ህዝቢ ኤርትራ ይኣትዋ። እቲ ክጸንት እዩ ኣጽኒትና ንዑ ዓባይ ትግራይ ክንምስርት ዝበልኩሞ ንስኹም ትጸንትሉ ሰዓትን ዕለትን ኣኺሉ እምበር ንሕና ንጸንተሉ ሰዓት የለን። ሳላ መን? ሳላ መሪሕ ውድብ ህዝባዊ ግንባር። ሳላ መን? ሳላ ጽኑዕ ህዝቢ ኤርትራ። ስለዚ ሕጂ ኩሉ እቲ ድብልዎ ናይ ጸላእቲ እሞ ነንብቦ። ንሕና ሽዑ እንታይ ክንከውን ኣለና? ጸላኢ መንጎና ከይኣቱ ኢድን ጓንትን። እዚ ናይ መንነት ቅልውላው ዘሎ ሕጂ እውን ኣውራጃዊ ሕማም ካብ ወያነ እዩ ዝመጽእ። ድሕሪ ሕጂ እዚ ኣውራጃዊ ማሕበር ዝበሃል ክህሉ የብሉ። ኣውራጃዊ ማሕበር ጠንቁ እንታይ እዩ? ኣብ ነንሕድሕድና ኣናቒቶም፣ ነንሕድሕድና ኣጻሊኦም፣ ንሳቶም ጎይቶት ክነብሩ፣ ንሕና ከዓ ነንሕድሕድና ከምዚ ሕጂ ናይ ኣውራጃ ትግራይን ኣውራጃ ኣምሓራን ኦሮሞን ዝቃተሎ ሪኢኹሞ። እወ፣ እዚ ስትራተጂ ናይ ወያነ እዩ። ካብኡ ዝተላእኹ እንታይ ይብሉ? ንሕና ኣውራጃ ክስቶ ኢና፣ ንሕና ኣውራጃ ክስቶ ኢና ኢልካ ከዓ እምባገነን ሓይሊ ክትውንን ዘለካ ትመስል። ኖ፣ እዚ ናይ ኣውራጃዊ ሕማም ጥቕሙ ዶ ይኸፍእ ዋላ ጥቕሙ ዶ ይበልፅ ዋላ ጉድኣቱ እንተኢልና፣ ጉድኣት እምበር ጥቕሚ ዝበሃል የብሉን። ኣነ ኤርትራዊ እየ፣ ክሳብ ኤርትራዊ መንነት ዘለኒ ወዲ ኣኮሎ ግዛይ፣ ወዲ ሰራየ፣ ወዲ ሓማሴን፣ ወዲ ሰንሒት፣ ወዲ ደንከል፣ ኩሎም እዚኦም እንታይ እዮም? ሓንቲ መንነት ኣላቶም። እሳ ኸዓ ኤርትራዊ ትብል መንነት። ብሰንካ ከ እንታይ ወሪድዎም? 90,000 ህዝብና ትግርኛ ጥራሕ ኣይኮነን ተሰጒጉ፣ ኩሉ ብሄር እዩ ተሰጒጉ። 90,000 ህዝብና ንብረቱ ተዘሚቱ፣ ብኣ ኸዓ በታ መንነት ተሰጒጉ። ነዛ መንነት እዚኣ ኸ ጨጓር ዳንጋ ከፊሉላ። ኣብ ነንሕድሕድና ሕጂ እንታይ ክንገብር ኣለና? ኢድን ጓንትን ክንከውን ኣለና። ኣብ መንጎና ንፋስ ከይኣቱ ኩሉ ድፋዕና ብፍቕርን ብሓድነትን ብሓልዮትን ክንከናኸኖ ኣለና። ስለዚ ንፍቕርና ድብትን ንሓድነትና ድብትን ከ እንታይ እዩ? ጸላእቲ ኩሉ ግዜ ይድቅስ ማለት ኣይኮነን። ሰላም መጺኡ፣ ሰላም መጺኡ ኢልካ ምስዕሳዕ ኣይኮነን። ንሰላምካ ክዘርግ ዝመጽእ ኸዓ ሕጂ ከምዚ ንሪኦ ዘለና ዝሞተ ቆርበት ወይ ከዓ ዝዓሸወ ቁርዲት ምስ ቆርበት ዝሽየጥ ንጀኔቭ ምጋሽ እውን ኣሎ። ዋላ ኣብ ኤርትራ እውን ከምኡ ኣይሰኣንን እዩ ሕጂ። ስለዚ ነዚኦም ከዓ ደው ኢልና ክንማጎቶም ይግባኣና። ደው ኢልና ከዓ ለይትን ቀትርን ከም ዋርድያ ክንሕልዎም ይግባኣና። ስለዚ ኣይንዓሹ። እዞም ኣሕዋትና ኣብ ሊብያ ሽግር ረኺቦም ዘሎ፣ እወ፣ እንታይ ኢና ክንገብረሎም? ትከኣል ተኾይኑ ነቲ ኣብኡ ዘሎ ዝምልከቶ ኤምባሲ ምንጋር ጥራይ፣ ካልእ የለን። እዚ ቀይሕ መስቀል ክረድኣና እዩ፣ ቀይሕ ወርሒ ክረድኣና እዩ፣ ባንዴራ ጻዕዳ ክረድኣና እዩ፣ ከምኡ ኢልኩም ከይትሓስቡ። ንሞትና እምበር ንምርዳእና ትጎይ ሃገር የላን ሕጂ። እታ እንኮ ኣማራጺ እንታይ እያ? ኣብቲ ከባቢኻ ዘሎ ኤምባሲ ደዊልካ ርድኣና። ንዓድኻ ምምላስ ጽድቂ እዩ፣ ሓላል እዩ። እዚ ዘመን ዘለና ሓላል እዩ ንዓድኻ ምምላስ። ንዓድኻ ምኽሓድን ንዓድኻ ኣይፈልጠካን እየ መንግስቲ ምባልን ግን ብህይወትካ ምቁማር ማለት እዩ። እሞ ኩላኹም ኤርትራውያን ትሰምዕዎ እንተለኹም፣ ምናልባት እቶም ኣብ ሊብያ ሽግር ወሪድና ትብሉ ዘለኹም፣ ዝከኣል እንተኾይኑ ነቲ ኣብ ቆንስል ድዩ ኤምባሲ ዘሎ ኣብ ሊብያና ደዊልኩም ርድኣና፣ ካብዚ ካንሸሎ እዚ ኣውፅኡና ምባል ጥራይ። መንግስቲ ኤርትራ ኣውፅኡና ንዓድና ምለሱና ምባል ጽድቅን ሓላልን እዩ። ኣብ ዝኾነ ዘለኻ ድሕሪ ሕጂ ቀይሕ መስቀል ዶ ቀይሕ ወርሒ ክረድኣና እዩ። ትማሊ ትማሊ ጣልያን ኣትዮም ጣልያን ኣይቅበሎም ኢላ ናብ በዓል ቡልጋርያ ትሰጎም ኣላ። ቡልጋርያ እንታይ እዮም? እቶም ዝሞቱ ድደኸዩ ናብኡ ገጾም ሰዱ። ናብኦም ሰጎም ኣለዉ። እዚ ሕጂ ሲስተም እዩ። ጥራይ ይውፃእ ካብ ኤርትራ እዩ። ጓሓፍ ኣይግድሽን። ስጋዕ ኣፍንጫን መሊአን በዓል ጣልያን በዓል ገለ ኣብየን። ስለዚ ኣብዚ ዘለናዮ ዲያስፖራ ገሌኹም ጽድቂ ከም ዘለኩም ትነግሩ፣ ገሌኹም ሰላም ከም ዘለኩም ትነግሩ፣ ገሌኹም ገንዘብ ከም ዘለኩም ኩላህና ንፋለጥ። 90 ካብ 100 ግን ኮፍ ኢላ ትበልዕ ትልምን እምበር ኣብ ስራሕ ዝተዋፈረት ኤርትራዊ የለን። እቶም ኣብ ሊብያ ዘለኹም ከዓ ካብዚ ክትመሃሩ ይግባኣኩም። ቅድሚ 5 ዓመት 6 ዓመት ጠሪዕናሉ ገና ኣብ ሱዳን ከለኹም ገና ኣብ ሱዳን ከለና እውን ብዙሕ ነገር ከይፈለጥናዮ ዝፈለጥና ኣብዚ ምስ መፃና ዝፈለጥናዮ ኣሎ። እንኮ ሓይልኻ መንግስትኻ፣ እንኮ ሓይልኻ ሓድነትካ እዩ። ሕድሕድ ንፋቐር፣ ሕድሕድ ንካበር። እዞም ኩሎም ናይ ተቋመርቲ ኢና ዶ መንግስቲ ከምዚ እዩ ዶ መንግስቲ እዚኦም ኩላቶም መንነት ቅልውላው ዘለዎምን ደቂ ማሕበር ለማኖ ትግራይ ብወረቐትና ብስምና ዝወሰዱን እዮም። ሎሚ ኣሊኹም ረኣዩ። ኣነ ባሞ ኢለኩም እየ ሓንቲ ሰላማዊ ሰልፊ ነይራ። ንኤሪትራ ዘይፈልጣ ብሓደ ጎኑ መበቆል ኤርትራዊ ዘለዎ ኣብኡ ሰላማዊ ሰልፊ ከይደ ምስ ረኸብኩ ገሪምኒ። ዘይፈልጣ እኮ ንኤርትራ ሪእዋ ኣይፈልጥን፣ ዋላ ሻሂ ሰትይላ ኣይፈልጥን። በታ መበቆል ናቱ ፍርቂ ጎኒ ዘላቶ ግን ከኽብራ ግብኦ ነይሩ። ኣየኽበራ። እንታይ ይገብር? ሆ እብል ውዕል ምስኦም። እዚኦም እንታይ እዮም? ብስም ኤርትራ ዝሽቅጡ እምበር ንኤርትራ ዘይፈልጡ። ከምኦም ከዓ ተወልጀ ኣለውና። እንደገና መሊስካ ኸ ጠቕላላ መበቆል ኤርትራዊ ዘይብሎም ኣብ ኤርትራ ዝዓበዩ ተጋሩ ኣለዉ። ላህጃ ናትና ተጠቒሞም ናይ ሽዱሽተ ዞባታት ከዓ ብኡ ኸ ኤርትራዊ ኢሎም ወረቐት ዝወሰዱ ተጋሩ እዮም እዚኦም። ኣምሓሩ ከይመስለኩም። ኣምሓሩ ወረቐት ተወሰዱ በላዕሉ ሰትይሉ እምበር ኣብ ከምኡ ዓለም ተንኮል ኣይተዋፈሩን። ዋላ እቶም ኦሮሞ ተኸፍኡ ኣትማን ኮይኖም ዘለዉ በሊዖም ሰትዮም ከይኣኽሉ ቀኒልና ዘይብሉ ከም መሊሾም ውሕ ኢሎም ዝናኸሱ ተጋሩ ከም ዘለውና ኣይንዘንግዕ። ሕጂ እውን ተጋሩ ሞይቶም እንድዮም። ዝሞተ ተመን እንታይ ትገብሮ? ካብ ርእሱ ከይቆረፅካዮ ኣብ ጅባኻ ኣይትእትዎን ኢኻ። ካብ ስሩ ከይተሓኸኸ ትግራዋይ ከዓ ስርሑ ገድፍ ኢልኩም ከይትኣምኑ። ናይ ሎም ምሸት መደረ ወይ ከዓ ናይ ሎም ምሸት መግለፂ ናተይ እዛ ኣርእስቲ እዚኣ ዓሻ ቁርዲትሲ ምስ ቆርበት ትሽየጥ ዝብል ከዓ ዓያሹ ኣለና ትብሉ ዳውን ዳውን ትብሉ ንጀኔቭ ገፅኩም ክትውሰዱ ወይ ከዓ ክትእክቡ ትደልዩ ዓያሹ ቆራዲት ከይትኾኑ። እታ ድሞተት ቆርበት ጀኔቭ እያ፣ እታ ድሞተት ቆርበት ወያነ እያ። ምስአን ክንሽየጥ ተልኩም ኪዱ። ካብ ድሞተ ቆርበት ዝርከብ እንተሎ ግን ሓቢርና ንርኢ። ግን ኣይትጋገዩ፣ ኣይትዓሽዉ። ኩላህና ኣሕዋት ኢና። ዋላ ብኣፍና ንዛረብ ብልብና ንፋቐር ኢና። ስለዚ መፍቶ ዓያሹ መፍቶ ከዓ ደናቁር ከይትገብሩና እሞ ሓደራኹም እንዳበልኩ ናይ ሎም ምሸት ኣርእስተይ በዚኣ ክዓጹ እየ። ስለዚ ክብርን ሞጎስን ሕጂ እውን ነቶም ምስለይ ንስለኹም ሞባእ ዝተኸፍሉ ሓርበኛታት ሰማእታትና ይኹን። ሰማእታትና ሃዋርያ እዮም። ስንኩላትና እውን ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዓዮም። ስለምንታይ? ዓይኒ ነይርዎም ዓይኒ ዘይብሎም፣ እግሪ ነይርዎም እግሪ ዘይብሎም ከዓ ኣለውና። ካብቶም ዝተሰውኡ ሲ ዳርጋ ንዕኦም ከዓ ምንኣሶም ማለት እዩ። መዓስከር ደንደን ከለውና እዮም። ፀዊዕካዮም ዘይሰምዑ፣ መፂኻዮም ዘይርእዩ፣ ንዓጉየ ኢልካዮም ዘይከዱ ኣለውና እኮ እዮም። ናትና እኮ እዮም እሶም። ስለዚ ምንኣስ ሰማእታትና እኮ እዮም እሶም። ንዖም ከዓ ክብርን ሞሳን ሓበንን ዝሰማዓዮም። ስለይን ስለይኹም እኮ እዮም ሓሊፎም። ስለዚ ሓላል መሬት እኮ እዮም ሓሊፎም። ሕጂ ንዋያ ንሃባ፣ ሕጂ ከም ቆርበት ንሸየጥ። ኖ፣ ኩልና ኣቓልቦና ንኤርትራ ይኹን። ኣብ ሱዳን ዘለኻ ኹን፣ ኣብ ጁባ ዘለኻ ኹን፣ ኣብ ሊብያ ዘለኻ ኹን፣ ኣብ ኤውሮጳ ዘለኻ ኹን፣ ኣብ ኣሜሪካ ካናዳ ዘለኻ ኹን፣ ኩላኻ ኣንፈትካ ንኤርትራ። ናይ መጨረሻ 0 ሰዓት በፂሑ ሕጂ። ኣለኹም ክሓዱ ንስለ ምስልነት ኢለ ኣይኮንኩን ዝምድር ዘለኹ፣ ንመደረ ኢለ ኣይኮንኩን። Game is over። ኩሉ ሽርሕን ጉርሕን ኣብ ልዕሊ ኤርትራውያን ዝተኻየደ እውን game is over። እንኮ ምርጫና እታ ሃገረ ሰማእታት ዝኾነ ሃገርና ብፍቕርን ሰላምን ንነብረላ ኣብኣ እያ ሕጂ። ኩላኻ ትሕቲ ሃገራውነት ኣወግድ። ምእንቲ ላይክን ሳብስክራይብን ክትበልዑ ትፃወቱ ዘለኹም ሃገራውያን ትመስሉን ትሕቲ ሃገራውያን ግን ተጠንቀቑ። እዞም ኣብ ሊብያ ዘለዉ እንኮ ፀጉዖም መንግስቶም እምበር ክንረድኣኩም ኢና ክንነግረልኩም ኢና ዝበሃል የለን። ንነግሮ ውድብ የብልና፣ ንነግሮ ቀይሕ መስቀል የብልና፣ ዝረድእ ቀይሕ መስቀል ከዓ የለን። ቅድሜና ንሳቶም ውፁ ኢሎም ባዕሎም ኣውፂኦምና፣ ንሕና ኣፋውያን ኣይንኸውን ኢና። ካብቲ ዘለኹሞ እግዚኣብሔር ኣምላኽ መዋፅኦ ፍጠረልኩም። ክትወፁ እንተኾንኩም ግን ኣንፈትኩም ንዓድኹም ጥራይ። መንግስቲ ኣሎ እንተሎ እቲ ዘለኹሞ ኤምባሲ ረዳት ክትገብሩሎም በዚ ኣጋጣሚ ኩልኹም ኤምባሲታትና ክትተሓባበርዎም በዚ ኣጋጣሚ ንላወበኩም። ንኤምባሲ ኣይፈልጥን እየ ዝበለ፣ እወ፣ ንሕና ኸ ኣይንፈልጠካን ክንብሎ ግን ስኽፍ ድብለና ኣይኮነን። ኣይፈልጠካን እየ መንግስቲ ኤርትራ እንተልካ፣ እወ፣ ንሕና ኸ ኣይንፈልጠካን ኢና። ይፈልጥ እየ ዝበለ ንዓዱ ይመለስ ኣብ ሰዓት እዚ። ኣነ ናተይ ለወባ እዩ። እዛ ዘለናያ ንፈልጣ ኢና። ኣብ ዲያስፖራ ኮንካ ክዳን ስለ ዘጻዕደኻ፣ ካልእ ስለ ዝበልካ ደለናዮ ባዕልና ንፈልጦ፣ ደለናዮ ኸኣ ክብረትና ተቖንጢጡ እምበር ክብረትና ማዕሪጉ ርኢና ኣይንፈልጥን። ሰብ ብ7 ቅርሺ፣ ብ3 ቅርሺ ንመዓልቲ ዝሰርሓሉ ኣሎ ሰብ ብናጻ ብኸብዱ ኤርትራዊ ዝሰርሕ ኣሎ፣ ሶሻል ዝበሃል ኣሎ። ብላክ ስሌቭ ዝበሃል ናይ ጸለምቲ መሸጣ ኣሎ ኣብዚ ዲያስፖራ። ነዚ ዘይትፈልጥ ኤርትራዊ እንተለኻ ዓሻ ጥራይ ኢኻ። ሓንጎል ትሓስብ እንተለካ ሶሻል ወይ 3 ቅርሺ ንመዓልቲ መን 3 ቅርሺ ንመዓልቲ 8 ሰዓት ዝሰርሕ እንታይ እዩ? ሽዩጥ ባርያ ጥራይ። ብናጻ ዝሰርሕ ሽዩጥ ባርያ ጥራይ። ብሓንጎልና ዝጻወቱ ግን ጸዓዱ ስጋዕ ሕጂ ኣለዉ። ኣብ ዲያስፖራ ኣለኹ ኢልካ ጸጸቡቑ ስእሊ ሰዲድካ ንህዝብና ጎስጓስ ትገብር ተለኻ ብህዝብና ተሓታቲ ኢኻ፣ ብታሪኹ እውን ተሓታቲ ኢኻ። ዚና ግን ዘለና ንሕና፣ እዚ ንሕና ግን ዝወርደና ዘሎ። ነዚ ዝወርደና ግን ዓሻ ቁርዲሲ ምስ ዝሞተ ቆርበት ይሽየጥ ዝበሃል ኣሎ። ኣይንዕሹን። ካብ ሰብና ንሕና ንበልሕ፣ ካብ ሰብና ንሕና ኸኣ ብልጹጋትን ምዕሩጋትን ኢና። ክብሪ ኣለና፣ ንፈልጥ ኢና። ባህልና ክቡር እዩ፣ ሃይማኖትና ክቡር እዩ፣ ብጸጋታትና እውን ንምካሕ ኢና። ሓደ ኣድጊ ኣለካ፣ ብኡ ሓሪስካ ትበልዕ ዓዲ ኣለና። እዚ ስቕ ኢልካ ደይምሰል ኢልካ ዘረባ እትገብርዎ ዘለኹም ክንረድኣኩም ኢና፣ ክንሕግዘኩም ኢና፣ ክንነግረልኩም ኢና። ላይክ፣ ሳብስክራይብ፣ ላይክ፣ ሳብስክራይብ። ብኣኦም ትሽቅጡ ሰባት እውን ኣለኹም፣ ኮፍ ኢልኩም ትሓድሩ። ሓሰውቲ፣ መዳናገርቲ፣ ቀጠፍቲ፣ ትሕግዝዎ ሰብ ግን የብልኩምን። ዝሕግዞ ሰብ ኣለኒ እንተ ኢሉ ንዓይ ይደውለለይ ሕጂ። ዋላ እቶም ኣብ ሶሻል ሜድያ ትጽሕፉ ንዓይ ይደውሉለይ ሕጂ። ኣነ እቲ ትሕግዝዎ መገዲ በየናይ እንታይ እዩ ክትነግሩኒ። ዝሕግዝ ግን የለን ካባይ ጀሚርኩም። ክነግር እንተዘይኮይነ፣ ክነግር እንተኾይነ ከኣ ኣነ ንኹሎም ክቡራት ኤምባሲታትና፣ ቆንስላትና ኣብ መላእ ዓለም ዘለዉ ብዝከኣለኩም ነቶም ተሸጊሮም ዘለዉ እሞ ኸኣ መንነቶም ዝኣምኑ ኤርትራውያን ምዃኖም ንዓዶም ዝምለሱሉ መገዲ ጸዓሩልና፣ ሓግዙና፣ ኣሕዋትና ከይጠፍኡና። እዚኣ ጥራይ ናተይ ዓቕሚ። ካብዚኣ ንላዕሊ ኣነ ንቀይሕ መስቀል ክነግር እየ። ቀይሕ መስቀል ዝበሃል የለን፣ ቀይሕ ደም እምበር። ቀይሕ ወርሒ ግዜ ንቀይሕ ወርሒ ዝበሃል የለን፣ ቀይሕ ደም ጥራይ። ክነግረሉ ዝኽእል ሰብ የለን። ባዕሎም ውፁ ኢሎም ኣውፂኦምና ዋይ ዘይረድኡና። ኣይበሉናን ከይትብሉ ናይ ኣዋም ኣለኩም ክሰደልኩም ንኩላኹም። ኣብ ካልኣይ ሃገር ውፁ ጥራይ ወፂና። ረዲኦምና ኣይረድኡና። መሸየጢ ግን መቋመሪ ገይሮምና። ስለዚ እዚ እቲ ስትራተጂ ናይ ዓለም። ካብዚ ንላዕሊ ኣነ ኤርትራዊ እየ ኢልካ ክትምድር ትኽእል፣ ኣነ ጳጳስ እየ ኢልካ ክትምድር ትኽእል እንተለኻ ማይክ ክበካ ክእል እየ ኣነ። ናይ ዓለም ሽርሕን ጉርሕን ግን ክንፈልጦ ኣለና። እዚ ወሪድና ዘሎ ኸኣ ኣብ ነንሕድሕድና ንፋቐር፣ ኣብ ነንሕድሕድና ንከባበር። ተሪፍና ዘሎ ዕዮ ኸኣ ብዙሕ ነገር እዩ። ብዙሕ ነገር እዩ። እቲ ብዙሕ ኸኣ እንታይ እዩ? ንወደብ፣ ንጠርነፍ፣ ሓቢርና ኸኣ ንዓድና ንምለሰሉ ሰዓት ኣኺሉ እዩ። ኣሊኹም ረኣዩ፣ ንፍልስፍና ኢለ ኣይኮንኩን ዝዛረብ ዘለኹ። Game is over። ስደት ኣብቂዑ እዩ። ስደት ኣብቂዑ እዩ። ሽርሕን ጉርሕን ምዕራባውያን ኣብቂዑ እዩ። ሽርሕን ጉርሕን ማሕበር ለማኖ ትግራይ ኣብቂዑ እዩ። Game is over። ኩሉ ሓሳዊ ኸማን ግዜኻ ኣብቂዑ እዩ። ጠላም ካሕዳም ግዜኻ ኣብቂዑ እዩ። ኩላህና ሓደ እግርና ናብ ዝገጥና። ስለዚ መደብና መደብ ደቂ ሓደ ልቢ፣ ካብዚኣ ንላዕሊ ነቶም ኣብ ሊብያ ደላ ትገብረሎም የለ፣ ትላዋቦም የላ፣ ትሕግዞም የለ። እዚኣ ናተያ። ክቡር ወዲ ጋይም ሓወይ ኢልካኒ ነርካ ሎሚ ምሸት፣ ካብዚኣ ንላዕሊ ኣነ ዝገብራ የብለይን። ዓቕመይ ይፈልጦ እየ፣ ድሩት እዩ ዓቕምና። እዛ ዓቕምና ኸኣ እዚኣ እያ። ካብዚኣ ንላዕሊ ኸኣ ንገብረሎም ነገር የለን። ኩሎም ሃገራውያን ክኾኑ ኣለዎም። ዋላ ኤምባሲ ደዊለን ከኣ ኣይንደልን ኢና ድብል እንድሕር ኣሎ ኤርትራዊ ይኮን። ኣይደልን ባዕሉ ፈልጥ። ካባይ ጀሚርካ ዋላ ኣደይ ኣሕዋተይ ዝወለዱ እንተልዮም ቻው። ክምለስ ኣለዎ፣ ህይወቱ ከድሕን ንዓዱ። ንመንግስቲ ክውከስ ኣለዎ። መንግስትና ከዓ በዚ ኣጋጣሚ ኩለኹም ኤምባሲታትና ኣብ መላእ ዓለም ዘለኹም ግን ሓገዝ ግበሩሎም። ዝምለስሉ ንዓዶም ሓደ ነገር መሃዙ፣ ዜጋታትና ከይጠፍኡና። ኣይንምለስን ኢና ኣይንደልን ኢና ዝበለ ከዓ ጋሕ በል፣ ካባይ ጀሚር። ጋሕ ዋላ ኣሕዋት ይሃለዉ። ስለዚ የለውን ማለት ከዓ ኣይኮንን፣ ኣለዉ ኣሕዋትና እውን። ኣይምለስን እየ ደለ ጋሕ በል፣ ክምለስ እየ ደለ ግን መንግስቲ ረዳእት ክገብረሉ በዛ ኣጋጣሚ ንለዋወቁ። ቀኒለይ ሰሰናዩ። ሙዚቃ እውን ኣየስምዓኩምን እየ ግዜ ስለ ዝኸደ። ኣብ ዝመጽእ መደብና የራኽበና። ሰላም ለይቲ፣ ወትሩ ዓወት ንሓፋሽ።